ኩሉ ናይ ካልጋሪ ኦብስታክል ሰጊርኩም ነቲ ናይ ኣምላኽ ነገር ክትረኽቡ ትመፁ ጀጋኑ ኢኹም። ኣምላኽ ይመስገን። ኣረ ጅግና እየ በሉ፣ ኣነ ቁቡእ እየ በሉ፣ ኣነ ብሩኽ እየ። እዚ ሓፍሓፍ መበል ዘይኮነስ ዝኾንናዮ ነገር። ኣሜን ዶ? እዚ ዝኾንናዮ ነገር ዝተዋህበና ብክርስቶስ ብጎይታ ብየሱስ ስም ዝኾንናዮ ነገር ስለ ዝኾነ ንርእስኻ ምንባይካ ዝቐለለ እዩ። ኣሜን ዶ? እግዚኣብሔር ይባረክ። ስለዚ እግዚኣብሔር ይመስገን። ሎሚ እውን ከምቲ ናይ ዝሓለፈ ዝቐነየና ቅንያት እግዚኣብሔር ይባረክ። ወሲኹ እግዚኣብሔር ጥበቡ ቃሉ ክህበና እዩ። ኣምላኽ ይመስገን። ንሓውና ፓስተር ጎይቶም ናብዚ መድረኽ እዚ ክዕድመ እስኪ እንኳዕ ደሓን መጻኻ በሎ። ጎይታ ይባረክ። እግዚኣብሔር ይመስገን። ቅድሚ ናብ ቃል ኣምላኽ ምሕላፍና ዳሕራይ ኣብ ማእኸል ትምህርቲ ከየቋርፁና መታን ዝኾነ ሰብ መኪና ኣፅዩ ፓርክ ዝገበረ እንተሎ ዳሕራይ ኣብ ማእኸል ኢንተራፕት ከይገበሩና ከለዉ ባዕልኹም ትፈልጥዋ ኢኹም። ኪድ ኢልኩም ኣልግስ ኣልግስ ኣብልወን ድሕር ደሪብኩም ፓርክ ጌርኩም እንተኮይንኩም ንሳቶም እጂ ድሕሪ ፍርቂ ሰዓት ገለ ክውድኡ እዮም። ስለዚ ኢንተራፕት ከይንኸውን መታን ፕሊስ ከምኣ ግበሩ። ዓወት ናብዚኣ ሄኖካ ምሳኣ ዘለኹም ኣብዚ ዋን ቱ ትሪ ኣርባዕተ ቦታታት ኣሎ። ዳሕራይ ንስኻትኩም ሓደ ኣርባዕተ ሰብ ናብዚ ተመጺኹም ዝመጽእ ሓድሽ ሰብሲ ክትውልኩም። እሺ፣ ሓደ ኣርባዕተ ዝኸውን ቦታ ኣሎ። ኣምላኽ ይመስገን። ፓስተር ድማ ይብጥረም የለን ስታርባክስ ገለ እንተሰትየ ኣፍቅዱሉ ቁሩብ። ቁሩብ ኣይተኻእለና ከም ባዕለይ ክምላእ። ካብዚ ኢኹም ትውዝዕዎ እዚ ስኖው መስለኒ። ዝኾነ ደቂሰ ውዒለ። እግዚኣብሔር ይመስገን እዩ። ኮፍ ኢለ የምሊኸ ይቕሬታ። ሎም መዓልቲ ክንቀጽሎ ኢና። ብዛዕባ ወንጌል ኢና ሒዝና ዘለና። ወንጌል መንግስቲ ኣምላኽ እቲ ሰሚዕና ክንድሕነሉ ዘለና ኸኣ እዩ። ጳውሎስ እንታይ ኢሉ ኣሎ? እቲ እትድሕንሉ ወንጌል ኣፍልጠኩም ኣለኹ እያ ትብል። እስኪ ሓንሳብ በልዋ ከለኹም። ሰብ ብምንታይ ዝድሕን? ወንጌል ሰሚዑ ብወንጌል ኣሚኑ እዩ ዝድሕን። ትማሊ ከም ዝረኣናዮ መበገሲና ጥቕሲ እንታይ ነይሩ? ኪዱ ንብዘሎ ፍጥረት ወንጌል ስበኽሉ። ኩላህና ንበላ ሓንሳብ። ኪዱ ንብዘሎ ፍጥረት ወንጌል ስበኽሉ። ወንጌል እንታይ እዩ ኢልና ትማሊ ርኢናዮ። ኩሉ ግዜ ወንጌል እንታይ እዩ ንዝሓተኩም ሮሜ ቀዳማይ ምዕራፍ ካብ 1 ክሳዕ 3 እያ። ስለዚ ጳውሎስ ኣብኡ እንታይ ኢሉ ኣሎ? ብዛዕባ መን እዩ ወንጌል? ብዛዕባ ወዱ ኢየሱስ መን ምዃኑ? ወዲ ኣምላኽ ምዃኑ። ኣብ ካልኣይ እንታይ ርኢና? ንሱ ወዲ ሰብ ከም ዝኾነ ካብ ዘርኢ ዳዊት ከም እተወልደ፣ ብሳልሳይ ብሰሪ ሓጢኣትና ከም ዝሞተ፣ ንጽድቅና ኸኣ ከም ዝተንስአ፣ እዚ ኣርባዕተ ነገር ሓቒፉ ኣሎ ወንጌል። ስለዚ እዚ ክጥቀሰሉ ኣለዎ። ሓደ ሰብ ንኽድሕን እንተ ደኣ ኮይኑ የሱስ ንሱ ወዲ ኣምላኽ፣ የሱስ ንሱ ወዲ ሰብ፣ የሱስ ንሱ ምእንቲ ሓጢኣትና ዝሞተ ንጽድቅና ኸኣ ዝተንስአ ምዃኑ ክንኣምን ይግብኣና። ስም ኣምላኽ ይባረኽ። እታ ወዲ ሰብ ሰለስተ ጨንፈር ኣለዋ ኢልና ሓቀ። እታ ቀዳመይቲ እንታይ እያ? ምህሮ እግዚኣብሔር ሓቀ። ትምህርቲ ከም ጎይታና የሱስ ክርስቶስ ገይሩ ዝመሃረለ ድዩ? እወ። ትምህርተይ ካብ መን እዩ ኢሉ? ናይ ኣቦ እዩ፣ ናተይ ኣይኮነን ኢሉ። ስለዚ እቲ ወዲ ሰብ ምዃኑ ከም ዘሎ ካብ እግዚኣብሔር ኣቦ እዩ መልእኽትን ትምህርትን ኣምፅኡ ወዲ ሰብ ኮይኑ። ካልኣይ ከዓ ወዲ ሰብ ምዃኑ እንታይ ኢልናዮ ኣለና? ርእሱ በጃ ብዙሓት ንኽህብ። እታ ሳልሰይቲ ተሪፋ ዘላ ከዓ እንታይ እያ? ፈራዲ ኮይኑ ከዓ ክምለስ እዩ ኢልና ኣለና። ናብቲ ናይ ሎም መዓልቲ ብቐጥታ ክንከይድ። እታ ኪዱ ትብል ትማሊ ዝረኣናያ ናብ መን ኢና ንኸይድ? ኣርባዕተ ነገር ተዛሪብና። ብኡ ናብ ጥፉኣት ንኸይድ። ሓቀይ ጥፉእ ትኸዶ እምበር ኣይመፀካን እዩ። ካልኣይ ምዉት፣ ሓቀይ ምዉት ትኸዶ እምበር ኣይመፀካን እዩ። ሳልሳይ ናብ እሱራት። ስለዚ ናብ እሱራት፣ እሱር ከዓ እሱር እዩ። ስለዚ ብናይ ወንጌል ሓይሊ ፈቲሕኩም ኣምፁለይ ስለ ዝኾነ እሱር ኣይመፅን እዩ፣ ንስኻ ኢኻ ትኸዶ። ራብዓይቲ ከዓ ናብ ዕዉራት ከዓ። ምክንያቱ ትፅዋዓና እንታይ እዩ? ኣዒንቶም ክትከፍተሎም ፀዋዕኩኻ እያ ትብል። ኣዒንቶም ክትከፍተሎም ብናይ ወንጌል ብርሃን። ኣምላኽ እዛ ዓለም እዚኣ ማለት መን እዩ? ሰይጣን። ከመይ ገይሩ ይገዝእ? ብፀልማት ኣዒሩ እዩ ዝገዝእ። ስለዚ ንሕና ከዓ መን ኣለና? እቲ ብርሃን ዝኾነ ክርስቶስ ኣለና። ስለዚ እቲ ብብርሃን ዝሰርሕ ጎይታ ከዓ ንሕና ከዓ ብብርሃን ጌርና ኣዒንቶም ፀልማቶም ንቐልዖ ማለት እዩ። ኣምላኽ ይመስገን። ሎም መዓልቲ ንምስክርነት ዘድልየና ነገር ክንርኢ ኢና። ቀዳማይ ኢልኩም ጸሓፉ። ክንምስክር እንተ ደኣ ኮይንና መቸም ፍልጠት ቃል እግዚኣብሔር ኣዝዩ ኣገዳሲ እዩ። ሓቀይ? ቃል እግዚኣብሔር ክንፈልጥ ኣለና። ቃል እግዚኣብሔር ክንፈልጥ ኣለና። ናይ ቃሉ ምልኣት ክህልወና ኣለዎ፣ ክሓድረና ኣለዎ። ምኽንያቱ ብዛዕባ እቲ እንብሎ ክንፈልጥን ሓደ ኸኣ፣ ካልኣይ ከኣ ነቲ ንሕተቶ ሕቶ ከኣኒ ዝግባእ መልሲ ምእንቲ ክንህብ ናይ ቃሉ ምልኣት ክህልወና ኣለዎ። ኤርምያስ 1:9ን 10ን ከምዚ ይብል፣ እግዚኣብሔር ከኣ ኢዱ ዘርግሐ እሞ ኣፈይ ተንከየ። እግዚኣብሔር ድማ፣ እንሆ ቃላተይ ኣብ ኣፍካ እንብር ኣለኹ። ቃላተይ ኣብ ኣፍካ እንታይ ይገብር ኣለኹ? እንብር ኣለኹ። ስለዚ ቃሉ ኣብ ኣፍና ከይተነበረ፣ ኣብ ልብና ቀረባ ከይኮነ፣ ኣብ ኣፍና እውን ከይተነበረ፣ ናይ ምምስካር ዓቕምናን ሓይልናን ጽቡቕ ኣይክኸውንን እዩ። ስለዚ ቃሉ ክህልወና ኣለዎ። ኣብ ሕዝቅኤል 3:1፣ ቀልጢፍኩም ጸሓፉ። ሕዝቅኤል 3:1 እንታይ ድብል? ንሱ ኸኣ፣ ኣታ ወዲ ሰብ፣ ዝረኸብካዮ ብላዕ። ዝረኸብካዮ እንታይ ግበር? ብላዕ። ድሕሪ ብላዕ እንታይ ኢሉ? ነታ ጥቕልልቲ መጽሓፍ ብልዓያ። ድሓር ኬድካ ንቤት እስራኤል እንታይ ግበሮ? ተዛረቦ። ብልዓያ፣ ነታ ጥቕልልቲ መጽሓፍ ብልዓያ ቅድም፣ ድሓር ከኣ ኬድካ እንታይ ግበሮ? ስለዚ መን እዩ ዝዛረብ? ዝበልዐ፣ ዝመልአ፣ ዘለዎ ክብል ዝኽእል። እዚኣ እያ እታ ቀዳመይቲ፣ ነዚኣ እያ። ንምንታይ ጎይታ የሱስ ክርስቶስ ምስኡ ክኾኑ እዩ ገይርዎም ቅድም? ንምንታይ? ድሒሩ እንታይ ይመጽእ ድሕሪ ምስኡ ምዃን? ክሰብኩ ምእንቲ ክልእኾምን። እስኪ በልዋ። ምስኡ ክኾኑን ክሰብኩ ምእንቲ ክልእኾምን 12 ገበሮም ይብል። ስለዚ ስብከት ኣይኮነን ዝቕድም፣ ምስክርነት ኣይኮነን ዝቕድም፣ ምስኡ ምዃን እዩ ዝቕድም። ምኽንያቱ እንታይ ክትብል ኣለካ? እንታይ እዩ መልእኽትኻ? እንታይ ኢኻ ክትብል? ካብኡ ክትሰምዕ ኣለካ። ስለዚ ነቲ ከይድካ ክትሰብኮ ዘለካ ቅድም ምስኡ ምዃን የድልየካ። 33 ዘዳግም ቁጽሪ 3 እንታይ ይብል? ኣብ እግሩ ይቕመጡ ትብል ሓቀይ? ካብ ኣፉ ኸኣ ቃላቱ ይቕበሉ እያ ትብል። ምኽንያቱ እቲ ኮፍ ምባል ካልእ ኣይኮነን። ቃላት ናይ ኣምላኽ ምእንቲ ንኽትሰምዕ፣ እቲ ቃሉ ምእንቲ ክትፈልጦ እዩ። እስኪ ግብረ ሃዋርያት 18:28 ረኣዩ። 18 ግብረ ሃዋርያት። የሱስ ንሱ ክርስቶስ ምዃኑ፣ እቲ ቅቡእ ማለት እዩ፣ ክርስቶስ ምዃኑ ብጽሑፋት እናኣርኣየ፣ እዚኣ በልዋ በጃኹም። ብምንታይ እንዳርኣየ? ብጽሑፋት እናርኣየ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ ትብል። ኣዝዩ ኣገዳሲ እዩ። ናይ ቃሉ ፍልጠት እንድሕር ዘይብልና፣ ናይ ቃሉ ምልኣት እንድሕር ዘይብልና፣ እቶም እንዛረቦም ሰባት ኣፍልጦ ኣለዎም፣ ናይቲ ዘለዎም ኣኻይዳ ይኹን እምነት ይኹን ኣለዎም። ስለዚ ንስኻ ብጽሑፋት ኢኻ ክትረትዕ ትኽእል፣ ብጽሑፋት። ስለዚ ሃዋርያ ጳውሎስ ኣብዚ ንሱ ክርስቶስ ምዃኑ ብጽሑፋት እንታይ እንዳገበረ? እናኣርኣየ። እዚ ማለት እኮ ክርስቶስ እዩ ኣብቲ ብሉይ ኪዳን ዝነበረ። እቲ ኩሉ ኣምላኽ፣ እግዚኣብሔር ኣምላኽ፣ ኣምላኸይ ተጻሒፉ ዘሎ ኩሉ እኮ ነቦ ጥራሕ ዝምልከት እኮ ኣይኮነን። እቲ ገሊኡ ኣምላኸይ እኮ የሱስ ክርስቶስ እዩ እናበለ በቲ ጽሑፋት እንታይ ይገብሮም ነይሩ? ይረትዖም ነበረ እዩ ዝብል። ብጽሑፍ እዩ ዝረትዖም ነይሩ። ናይ ዘለኣለም ህይወት በተን ጽሑፋት ክትረኽቡ እናደለኹምሲ እንታይ ትገብሩወን ኣለኹም? ትምርምርወን ኣለኹም። ንሰን ከኣ ብዛዕባ መን እየን ዝዛረባ? ብዛዕባይ እየን ዝዛረባ ኢሉ። ኣብ ብሉይ ኪዳንሲ ብዛዕባይ እዩ ዝዘረባ እዩ ዝብል ዘሎ። ብዛዕባይ እዩ። ሕጂ 45 መዝሙርሲ ናይ የሱስ ክርስቶስ እያ፣ ምሽ? ቅቡእ ምዃኑ፣ እሱ እንኮ ቅቡእ ምዃኑ። ሕጂ ኣብኡ እንታይ ዝብል ኣሎ? ኣምላኸይ ዝብል ኣሎ። ኣምላኸይ ዝብል ኣሎ። እቲ ኣምላኸይ ንየሱስ እዩ። ስለዚ ብዙሕ ኣብቲ ብሉይ ኪዳን እንድሕር ደኣ ርኢናዮ፣ ጎይታና የሱስ ክርስቶስ ኣብኡ ንረኽቦ። ስለዚ እቲ ናይ ጽሑፋት ሃብታም ምዃን እንታይ ዝጠቕመካ? በቲ ጽሑፋት ኢኻ ንሰባት ክትረትዖም እትኽእል። ሓንሳብ ከንብባ እየ። የሱስ ንሱ ክርስቶስ ምዃኑ ብጽሑፋት እናኣርኣየ። እዚኣ ማለተይ፣ እዚኣ ማለት እኮ እያ። እዚኣ ዝብለካ ዘለኹ እኮ እዚኣ እያ እናበለ ካብቲ ይመስለኒ ክንወፅእ፣ ኣሜን። ካብ ይመስለኒ ክንወፅእ፣ ወፂእካሲ፣ ኖ፣ እዚ እዩ፣ እቲ ጽሑፍሲ እዚ እዩ ኢልካ በተን ጽሑፋት ኣጸቢቑ ይረትዖም ነበረ እዩ። መጋላበጢ እዩ ዝኾኖም። ጎይታና ከዓ ልክዕ ከምኡ እዩ ነይሩ። እንተ ደኣ ዳዊት፣ የሱስ ወዲ ዳዊት እንድሕር ኮይኑ ደኣ ንምንታይ ጎይታ ዳዊት ይብሎ ኢሉ ሕቶታት ከምፅኣሎም ከሎ መንቀሳቐሲ እዮም ዝስእኑ ነይሮም ማለት እዩ። ስለዚ በቲ ተስፋታት ናይ የሱስ ክርስቶስ፣ ተስፋታት ዳዊት ምፍጻሙ ጎይታና የሱስ ክርስቶስ ንሱ መን ይበሃል? ወዲ ዳዊት ይበሃል። ብዝተረፈ ግና የሱስ ክርስቶስ መን እዩ? ጎይታ ዳዊት እዩ። ኣምላኽ ይመስገን። ስለዚ እቲ ናይ ቃላት ጽሑፋት ኣዝዩ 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 ኣገዳሲ እዩ። እዚኣ ወላ ሓንቲ ምኽንያት እውን ከነምጽእ ኣይንኽእል ኢና። ተመሊሰ ግብረ ሃዋርያት ካልኣይ ምዕራፍ፣ ግብረ ሃዋርያት ሻምናይ ምዕራፍ፣ ግብረ ሃዋርያት 10ይ ምዕራፍ። ኣብዘን ሰለስተ ትማሊ እንታይ ርኢና? ሓንቲ ጴጥሮስ ኣብ ካልኣይ ግብረ ሃዋርያት ዝመስከሮ ርኢና። ሓቀይ? መንን መንን ጠቒሱ ኣብኡ? ብዛዕባ የሱስ ጠቒሱ። ብዛዕባ መን ከ ጠቒሱ መሊሱ? ብዛዕባ ሞቱ ጠቒሱ። ኣምላኽ ማእሰር ሞት ፈቲሑ ከዓ እንታይ ገይርዎ ኢሉ? ኣተንስኦ ዝብል ከዓ ተንሲኡ ዝብል ተዛሪቡ። ብድሕሪ እዚ ልቦም ተወግአ ይብል። ልቢ ሰባት ክውጋእ ዘለዎ የሱስ ንሱ ወዲ ኣምላኽ ምዃኑ፣ ምእንቲ ሓጢኣትካ ከም ዝሞተን ንጽድቅኻ ከም ዝተስአን ክንዛረብ ይግብኣና። ግብረ ሃዋርያት እታ ቦኽሪ ስብከት፣ እታ ቦኽሪ ምስክርነት የሱስ ኣለዋ፣ ሞትን ትንሳኤን ከዓ ኣለዋ። ግብረ ሃዋርያት ሻምናይ ምዕራፍ ምስ መጻኹም ከዓ ፊልጶስ፣ ሓቀይ? ካብታ ጽሑፍ ጀሚሩ፣ ካበየነይቲ? ካብታ 53። 53 ስቃያቱን ሞቱን ትንሳኤኡን እያ። ካብኣ ጀሚሩ ክትርጉመሉ ጀመረ ይብል። ኣብ መንገዲ ከም ዝረኣናዮ፣ እንሆ ማይ ከይጥመቕ መን ይኽልክለኒ ኢሉ ብዙሕ እዩ ተዛሪቡ። እታ ጽሕፈት ግን እንታይ እያ ትብል? ካብታ ጽሕፈት ጀሚሩ ብዛዕባ የሱስ ሰበኸሉ እያ ትብል። ስለዚ ወንጌል ክሰብኽ ብዛዕባ የሱስ እንተ ደኣ ኮይኑ ከዓ ንሱ ወዲ ኣምላኽ፣ ንሱ ወዲ ሰብ፣ ምእንቲ ሓጢኣትካ ከም ዝሞተ፣ ንጽድቅኻ ከም ዝተስአ ምስ ሰበኾ፣ ማይ እንሆ ከይጥመቕ መን ይኽልክለኒ ኢሉ። ብምሉእ ልብኻ እንተ ኣሚንካ ይኾነልካ። ብድሕሪኡ እንታይ ኢሉ ተዛሪቡ ንሱ? ኣነ እኮ የሱስ ንሱ ወዲ ኣምላኽ ምዃኑ ይኣምን ኣለኹ ምስ በለ ሰረገላ ደው ኣብላ ኢልዎ። ተወዲኡ። ተወዲኡ። ምኽንያቱ የሱስ መን ምዃኑ ተዛሪቡ ኣሎ ሰብዚ? ወዲ ኣምላኽ። ትማሊ ኣብ 10ይ ሮሜ ክንርኢ ከለና ሰብ ክድሕን እንተ ደኣ ኮይኑ ኣብ ልቡ የሱስ ክርስቶስ ክኣምኖ፣ ብኣፉ ከዓኒ ክእመኖ። ብልቡ ምእንትኡ ከም ዝሞተ፣ ብኣፉ ከዓኒ ምእንትኡ ጎይታ ምዃኑ ከም ተስአ ክእመን ይግብኦ እዩ። ስለዚ ፊልጶስ ካልኣይ ክምስክር ከሎ ልክዕ ከም ናይ ጴጥሮስ የሱስ ጠቒሱ፣ ሞት ጠቒሱ፣ ትንሳኤ ጠቒሱ። ኣብ ቤት ቀርኔሌዎስ ከዓ ምስታ ቃል ኣምላኽ ክደግማ ስለ ዝደለኹ እያ። እዚኣ ኣዝያ ኣገዳሲት እያ። ናይ ቃሉ ፍልጠት ክህልወና ዝግብኦ። ኣብ ቤት ቀርኔሌዎስ እውን ከምኡ ኢሉ፣ ብዛዕባ የሱስ ናዝራዊ ዘይትፈልጡ ኣይኮንኩምን ኢልዎ። ኣምላኽ ብመንፈስ ቅዱስን ብሓይልን ዝቐብኦ፣ እናዞረ ጽቡቕ ዝገበረ፣ ነቶም ሰይጣን ዝኣሰሮም እናፈትሐ እናበለ ድሓረይ ከም ዝሞተን ከም ዝተንስአን ኣምላኽ ከዓ ክገሃድ ከም ዝሃቦ መሊሱ ከዓ ይዛረብ። ስለዚ ምስክርነትና የሱስ ክንብል ክንክእል ኣለና። ኪዱ ወንጌል ስበኹ ማለት ብዛዕባ የሱስ እዩ እቲ ወንጌል። ንሱ ወዲ ኣምላኽ፣ ንሱ ወዲ ሰብ፣ ንሱ ምእንቲ ሓጢኣትና ከም ዝሞተ፣ ንሱ ንጽድቂ ሰብ ከም ዝተንስአ ምእማን ከድሊ እዩ ማለት እዩ። ካልኣይቲ፣ ቀዳማይ ምልኣት ቃሉ ኢና ኢልና። ካልኣይ ዘድልየና መንፈስ ኣምላኽ ክመርሓካ ኣለዎ። ምስክርነት ቀሊል ኣይኮነን። ሓደ ሓደ ግዜ ንዘይግብኦም ሰባት ክትዛረብ ትኽእል ኢኻ። ዕንቁኹም ኣብ ቅድሚ መፋንስ እንታይ ኣይትግበሮ ኢሉ ቃል ኣምላኽ። ኣይትደርብይዎ፣ ተመሊሶም ከማን ብኡስ ክትርትሩኹም ይኽእሉ እዮም ይብል። ስለዚ እቲ ናይ ምስክርነት ክስታይና መሪሕነት ክንረኽበሉ ይግባእ እዩ። ሓንቲ ጥቕሲ ከንበልኩም እያ። ግብረ ሃዋርያት ትመፁ ከለኹም ካልኣይቲ መንፈስ ኣምላኽ ክመርሓና የድሊ። ግብረ ሃዋርያት 16 ካብ 6 ክሳብ 10። ኣብ እስያ ነቲ ቃል ከይነግሩ መንፈስ ቅዱስ ከልከሎም። ሰሚዕኹም ዶ እዛ ዘረባ? ኣብ እስያ ነቲ ቃል ከይነግሩ መንፈስ ቅዱስ እንታይ ገይርዎም? ከልከሎም። መንፈስ ቅዱስ እዩ ዝኽልክል ዘሎ። ኣብዚ ኣይትዛረቡ፣ ኣይትዛረቡ፣ ኣይትዛረቡ። ናጽር። ብሃገር ፍርግያን ገላትያን ሓለፉ። ኣብ ሚስያ ምስ በጽሑ ናብ ቢታንያ ክኸዱ ፈተኑ። መንፈስ የሱስ ግና ኣይፈቐደሎምን። ሕጂ ኸዓ ናብ ካልእ ቦታ ኸዓ ክኸዱ ደልዮም። ሕጂ ምስክርነት መሪሕነት ትደሊ በልዎ እስኪ ነቲ ጥቓኹም ዘሎ። መሪሕነት ይደሊ፣ መሪሕነት ይደሊ። ሰልካ ምስክረሉ ገለ ኢልካ ዘይኮነሲ መሪሕነት የድሊ፣ መሪሕነት የድሊ። ኣብቲ መንፈስ ቅዱስ ከልከሎም ይብል። ጸኒሑ ኸዓ መንፈስ የሱስ ግና እንታይ ገበረሎምን? ኣይፈቐደሎምን ነይሩ። ሚስያ ምስ ሓለፉ ከዓ ናብ ጥሮኣስ ወረዱ። ንጳውሎስ ከዓ፣ ሕጂ ስምዑ፣ ንጳውሎስ ከዓ ብለይቲ ራእይ ተራእዮ። በዓል መቄዶንያ ሰብኣይ ከዓ ደው ኢሉ፣ "ናብ መቄዶንያ ሕለፍ እሞ ርድኣና" እናበለ ይልምን ነበረ። ንሱ ራእይ ምስ ረኣየ፣ ወንጌል ክንሰብከሎም ኣምላኽ ከም ዝጸውዓና ተረዳኣና፣ ብኡ ብኡ ናብ መቄዶንያ ክንከይድ ደልዩ። ኣሜን። እዚ ኩሉ ምኽልካል ትርእይዎ ኣለኹም፣ ኣበይ ንምብጻሕ እዩ ነይሩ? ናብ መቄዶንያ። መንፈስ ቅዱስ ከልከሎም፣ መንፈስ የሱስ ኣይፈቐደሎምን። ድሓር ግን ኣብቲ ለይቶም ደቂሶም ከለውስ፣ "ርድኣና፣ ርድኣና፣ በዚ ሕለፍ" ማለት እዩ። "በዚ ሕለፍ፣ በዚ እንዶ ሕለፍ" ዝብል፣ ሰብ መቄዶንያ ከምኡ ክብልዎ ሓዲሮም። ኦ፣ እዚ ምኽልካል ኣብ ሚስያ፣ እዚ ምኽልካል ኣብ ፍርግያን ገላትያን ሲ ለካ ኣብዚ እዩ ናይ ኣምላኽ ፍቓድ፣ እዚ እዩ ኢሎም ማለት እዩ። ኣምላኽ ይመስገን። ኣሜን። ስለዚ መሪሕነት ኣዝዩ ኣገዳሲ እዩ። ምስ መንፈስ ቅዱስ ኢና ንገብሮ ዝኾነ ነገር። ሃዋርያት ርኢኹሞም ኣለኹም፣ ንመንፈስ ቅዱስን ንዓናን ጽቡቕ ኮይኑ ተራእየና። እስኪ በልዋ። መንፈስ ቅዱስ ይመርሓካ። መንፈስ ቅዱስ ዝበሎ ኢኻ ትገብር። መንፈስ ቅዱስ ናብ ዝፈቐዶ ኢኻ ትኸይድ። ስለዚ ኩሉ ግዜ ክንምስክር ይግብኣና እንተበልና እውን፣ እቲ ኣመሰኻኽራና ናይ መንፈስ እግዚኣብሔር መሪሕነት ክንረክብ ከድልየና እዩ። እስኪ ኣብ ግብረ ሃዋርያት 18 ካብኡ ከይወፃና ቁፅሪ 10፣ ግብረ ሃዋርያት 18 ቁፅሪ 10። ኣብዚ ኸዓ ካልእ እዩ፣ ካልእ መዓልቲ እዩ። ጎይታ ኸዓ ለይቲ ብራእይ ንጳውሎስ ተረኣዮ እሞ፣ "ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ ተዛረብ ደኣ እምበር ስቕ ኣይትበል።" መሪሕነት ዶ ትርእይዎ ኣለኹም? ተዛረብ። ብዙሕ ከማን እቶም ዝድሕኑ ክንደይ ኣለዉ ኣብዚ ከተማ? ብዙሓት ኣለዉ። ብዙሓት ኣለዉ ዝድሕኑ። ስለዚ ተዛረብ እምበር ስቕ ኣይትበል። ኣነ ምሳኻ እየ እሞ ክፉእ ክገብረካን ዝቐርበካን የልቦን፣ ኣይትፍራሕ በሎ። ኣሜን። ኣሜን። ኣብዛ ከተማ እንታይ ኣለኒ ኢልዎ? ኣብ መሪሕነት ብዙሕ ዝድሕን ህዝቢ ስለ ዘለኒ፣ ስቕ ኣይትበል። እንታይ ደኣ? ተዛረብ ደኣ። ተዛረብ ደኣ። ስለዚ መንፈስ ቅዱስ መሪሕነት ይደሊ። ንምምስካር፣ ምስክርነት መሪሕነት ይደሊ ኢና ንብል ዘለና። ኣምላኽ እተመስገነ ይኹን። ብመንፈስ ቅዱስ እንዲና ንምስክረሎም፣ እቲ ድርኺት ናይ መንፈስ ቅዱስ እዩ። ሰማዕት ዮሃንስ፣ ሰማዕት እስጢፋኖስ እንድሕር ርኢኹሞ፣ 6 ቁፅሪ 10 ሲ፣ ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን ይብል። ስለዚ ኣብቲ ሰዓት ናይ ምስክርነት ጎይታ እዩ ዝቆመልካ። ስም ኣምላኽ ይባረክ። መንፈስ ቅዱስ እዩ ዝቆመልካ። ስለዚ ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይከኣሉን። ኣምላኽ ይመስገን። ስለዚ እቲ ምስክርነት እንምስክሮ ናይ መንፈስ ቅዱስ መሪሕነት እናረኸብና ኢና ንገብሮ ዝብል ኢና ንርኢ ዘለና። እስኪ ሕዝቅኤል 11 5ን 6ን ናብኡ ኣለና። መንፈስ እግዚኣብሔር ከኣ ኣባይ ወረደ እሞ፣ እግዚኣብሔር ሲ፣ "ኣቱም ቤት እስራኤል፣ ንኣኻትኩም ከምዚ ትብሉ ኣለኹም፣ ኣነ እውን ሓሳባት ልብኹም እፈልጦ እየ። ኣብዛ ከተማ እዚኣ ብዙሓት ቀተልኩም፣ ነደባባያታ ኸኣ ብቑትላት መላእኹም ይብል ኢልካ ንገሮ።" ኢልካ እንታይ ግበሮ? ንገሮ። ቅድም ግን እንታይ ወሪድዎ እዩ ዝብል ዘሎ? መንፈስ ቅዱስ ወረዶ ዝብል ኢና ንርኢ። ስለዚ ኣብ ምስክርነት ግዜ ናይ መንፈስ ቅዱስ መሪሕነት ኣዝዩ ኣገዳሲ እዩ። ምክንያቱ ክንምስክር ከለና እውን ንባዕሉ ኣብ ስፍራ ናይ ጸላኢ ኣቲኻ ኢኻ። ኣብቲ ቴሪቶሪ ደይናትካ ኣቲኻ ኢኻ ትገብሮ ዘለኻ። ስለዚ እቲ ቅኑዕ መንገዲ፣ ዘይትዕንቀፈሉ መንገዲ ኣምላኽ ክመርሓካ የድሊ። እታ ሳልሰይቲ ንሪኣ፣ ኣቐዲምካ ጸልን እሰርን። ጸሎት ኣዝዩ፣ ኣዝዩ፣ ኣዝዩ ኣገዳሲ እዩ። ጎይታና የሱስ ክርስቶስ ኣገልግሎቱ ብምንታይ እዩ ተጀሚሩ? ብጾምን ጸሎትን እዩ ጀሚሩ። 40 መዓልትን 40 ለይትን እንታይ ገበረ እዩ ድብል? ጾመ እዩ ዝብል። ሽዑ መንፈስ ከኣ ንየሱስ ብዲያብሎስ ክፍተን ናብ በረኻ እንታይ ገበሮ? ኣውፅኦ ይብል። እዚ ምስ ተዓወተ ድሓር ንሪኦ ኣብኡ ስዒሩ ስለ ዝመፀ እዩ። ወሪኡ ከዓ ኣብ ኩሉ ጎደቦታት ተሰምዐ። ኣሜን። ወሪኡስ ኣበይ ተሰሚዑ? ኣብ ኩሉ ጎደቦታት ክሳዕ ዝስማዕ ስዒሩ ስለ ዝመፀ። ስለዚ እቲ ብሳልሳይ እንሪኦ ኣቐዲምና ክንጽሊ ከም ዝግባኣና እዩ። ምኽንያቱ ኣሲርና ክንወጽእ ይግባእ። ማቴዎስ 12 ነውጽእ። ማቴዎስ 12:29። ወይስ ይብል፣ ቅድም ነቲ ሓያል ከይኣሰረ ናብ ቤት ሓያል ኣትዩ ኣቑሑኡ ክብዝብዝ ዝኽእል መን ኣሎ? ድሕሪ እዚ እዩ ቤቱ ዝብዝብዝ። እንታይ ምስ ገበረ? ነቲ ሓያል ቅድም ምስ ኣሰረ እዩ ከምኡ ዝገብር ኢሉ ጎይታና ምሂርና ኣሎ። እዚ ኸኣ ሰይጣንሲ ክንኣስር ከም ዘለና፣ እቲ ንወጾ መንገዲ እግዚኣብሔር ብኹሉ ዓወት ምእንቲ ክህበና ክንኣስር ከም ዘለና እዩ ዝነግረና ዘሎ። ኣምላኽ ይመስገን። ሃዋርያት እውን ነቲ ቃል ብዝስዕብ ተኣምራት ክጸንዓሎምን ብትብዓት ምእንቲ ክዛረቡን ኣብ ቅድሚ ኣምላኽ ይጽልዩ ከም ዝነበሩ ንርኢ ኢና ማለት እዩ። ኣምላኽ ይመስገን። ኣብ ራብዓይ ክንሓልፍ ኢና። ራብዓይ ብጥበብ ክንምራሕ ማለት ከምዚ ንመዛረቢ ዘበግሰካ ነገርሲ ምርካብ፣ ዘበግሰካ ክትዛረብ። ሕጂ ስቕ ኢልካ እንድሕር ደኣ ተዛሪብካስ ክስታይ ክኸውን፣ ግን ዘበግስ ነገር፣ ዘበግስ ነገር። ሕጂ ጎይታ እንድሕር ደኣ ርኢናዮሲ ነታ ሰበይትስ ማይ ኮታ ኣስትይኒ ዶ ኢልዋ ሓቀይ? መበገሲ እኳ እዩ። ማይ ኮታ ኣስትይኒ። ዋ፣ ፍሉይ ነገር እርኢ ኣለኹ ኢላቶ። ከመይ ገይሩ ኣይሁዳዊ ደኣ፣ እወ፣ ርኢኻ? ከመይ ገይሩ ደኣ ኣይሁዳዊ ንሓንቲ ሳምራዊት ማይ ኣስትይኒ ይብል ዝብል ካብኡ ኣድናቖት ጀሚራ፣ ክትክፈት ጀሚራ። ስለዚ ማይ ኮታ ኣስትይኒ ዝብል እቲ መበገሲ ነይሩ ማለት እዩ። እሞ እዚ ዒላ ኸኣ ነዊሕ እዩ ገለ ክትብል ጀሚራ። እቲ ዘረባ ኩልኹም ትፈልጡ ኢኹም። ንስኻ ዶ ካብቲ ነዚ ማይ እዚ ዝሃበና ያዕቆብ ዶ ትዓቢ ኢኻ? ንሱን ማሉን ካብዚ ሰትዩ፣ ንስኻ ዶ ካብኡ ትዓቢ ኢኻ? እናበለት ኩሉ ነገር ክትዛረብ ከላ ንሪኣ። ስለዚ ኣብቲ መወዳእታ ድሕር ደኣ ርኢናዮ፣ በቲ ዝተዛረባ ዘረባ እናመጸአት፣ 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 ንዓኣ ንህይወታ ክፍውሳ ዝኽእል ከኣ ሓደ ሕቶ ምስ ሓተታ፣ ሓቂ ምስ ተዛረበት፣ ብኡ ድሒና ማለት እዩ። ዕትሮኣ ሓዲጋ ናበይ ከይዳ ይብለና? ናብ ዓዳ። ዝገበርክዎ ዘበለ ዝነግረኒ ሰብኣይ ረኺበ፣ ነቢ ምዃንካ ርእየካ ኣለኹ ኢላቶ እያ። ነቢ ምዃንካ ርእየካ ኣለኹ ኢላቶ። ቁሩብ ፍልጠት ከኣ ነይርዋ እዩ። ምኽንያቱ ንሱ ምስ መጸ ኩሉ ክነግረና እዩ ዝብል ክስታይ ነይርዋ። እቲ ዝዛረበኪ ዘሎ እሞ እቲ ኩሉ መጺኡ ዝነግረኪ ንሱ እዩ ኢልዋ። ምኽንያቱ ወዲ ሰብ ምዃኑ እንታይ ኢልና ሓደ ካብ ኣቦ ዘምጽኦ ትምህርቲ እንታይ ንኽገብር እዩ? ንኸስምዓና እዩ። ስለዚ ንሱ ምስ መጸ ኩሉ ከስምዓና እዩ ኢላ ተዛሪባቶ። ሕጂ ክንድዚ ዝኣክል ምኽፋት ናይ ልቢ ክንረክብ እንተ ደኣ ኮይኑ፣ እታ ቀላል ትመስል ሓቀይ ማይ ኮታ ኣስትይኒ ትብል። ካልእ እውን፣ ካልእ መበገሲ ዝኸውን ነገር ክህሉ ይኽእል። ካብ ኣቐዲምካ ቀልጢፍካ ናብቲ ነገር ምእታው ማለት እዩ። ኣምላኽ ተመስገን ይኹን። ኣብ ሓምሻይ፣ ሓምሻይ ከምዚ ብዛዕባ እቲ ትብሎ ትዛረቦ ኣቐዲምካ ምጽናዕ የድልየካ እዩ። ትብሎን ትዛረቦን ኣቐዲምካ እንታይ ኢኻ ክትብል ደሊኻ፣ ምስ መን ኢኻ ትዛረብ ኣለኻ፣ ምስ መን ትዛረብ ከም ዘለኻ ክትፈልጥ ኣዝዩ ኣገዳሲ እዩ። እታ ኣብ 17 ግብረ ሃዋርያት ዘላ፣ 17 ግብረ ሃዋርያት ዘሎ ጽሑፍ እንድሕር ደኣ ርኢናዮ፣ ጳውሎስ ናብ ኣቴንስ እዩ መጺኡ። ሰብ ኣቴንስ ኩልኹም ከም ትፈልጥዎም ኣዝዮም ተመራመርቲ እዮም። እቲ ዘሕለፍዎ ስልጣኔ እንድሕር ደኣ ርኢኹሞ፣ ስጋብ ሕጂ ብሕክምናታት ንጥቀመሉ ቃላት ድዩ፣ ኣብ ናይ ሕጊ ንጥቀም፣ ክንደይ ክስታይ ዘለዎም፣ ኣዝዮም ምሁራት፣ ኣዝዮም ሊቃውንቲ ከም ዝነበሩ፣ እቲ ስልጣኔ ከም ዘሕለፉ እዩ። ስለዚ ምስዞም ከምዚኦም ዝኣመሰሉ ሰብ ንኽትዛረብ፣ እቲ ዝወሰዶ ነገር ኣዝዩ ኣገዳሲ ነይሩ ማለት እዩ። ክልተ ነገር እዩ፣ ትማሊ ትንክፍ ኣቢለዮ ነይረ። ክልተ ነገር እዩ ሒዙ። ቀዳማይ ዝሓዞ ነገር እንታይ ነይሩ? ከተማታቶም ክዞሮ ነይርዎ። ብዛዕባ እንታይ ትብል ክትፈልጥ፣ ብዛዕባ እንታይ ዓይነት ሰባት እዮም ክትፈልጥ፣ ኣቐዲምካ ከተጽንዕን ክትፈልጥን የድሊ እዩ ኢና ንብል ዘለና። ስለዚ እናዞረ ክኸይድ ከሎ፣ እቶም ተቐነይቶም፣ እቶም ጊታር ሒዞም ኣብቲ ጎደና ዘለዉ፣ እንታይ ክብሉ ጀሚሮም? ብኡ ኢና ንነብር፣ ብኡ ኢና ንወሳወስን ትብል ቃል ክደርፉ ከለዉ፣ ዘመርቲ ይኮኑን። ከምዚ ምሽ ኣለዉ፣ ደረፍቲ ኮይኖም ዋላ ኣምላኽ ድብሉ ምሽ ኣለዉ፣ ከምኦም ዓይነት እዩ። ናይ መዝሙር ገለ ኣይኮነትን፣ ግን ጽቡቕ ኮይኑ ብኡ ኢና ንነብር፣ ብኡ ኢና ንወሳወስ እንድሕር ኢልካሲ መበገሲ ዝኸውን ዘረባሲ ተጠቒሙላ። እወ ንሱ ደኣ ህይወትን እስትንፋስን ዝሃበ እዩ ኢሉ ዘረባ ኣፉ ንኽኸፍት፣ እቶም ተቐነይትኹም ኢልዎም። እቶም ተቐነይትኹም ኣብቲ ኣደባባይ ዝረኣናዮም ብኡ ኢና ንነብር፣ ብኡ ንወሳወስ ኢሎም። ሓቂ እሱ እዩ ህይወትን እስትንፋስን ዝህበና። ኩላትና ካብ ሓደ ኣዳም ኢና መጺና እናበለ ብዙሕ ንኽዛረብ ኣኽኢላቶ። እታ ካልኣይቲ ኸኣ ናብቲ መቓድስ እናዞረ ክኸይድ ከሎ ንዘይተፈለጠ ኣምላኽ፣ ዘይተፈልጠ ኣምላኽ ትብል ከኣ ካልኣይቲ ጽሕፈት። ነዚኣ ኸኣ እንታይ ገይርዋ? እዚኣ ኸኣ ሒዝዋ። ዘይተፈለጠ ኣምላኽ ዝብል ኣብቲ መቓድስኩም ረኺበ ኣለኹ፣ ሎም መዓልቲ ከፍልጠኩም እየ ኢሉ ብዛዕባ የሱስ ተዛሪብዎም። ከም ዝሞተን መሎለ ከም ዝተንስአ፣ ትንሳኤ ኢልዎም። ሓድሽ ነገር ሕጂ እዚ ሰሚዖሞ ኣይፈልጡን እዮም። ሰብ ሞይቱ ከም ዝትስእ ኣይፈልጡን እዮም። ግና የሱስ ወዲ ኣምላኽ ከም ዝሞተን ከም ዝተስአን ብዛዕባ ትንሳኤ ይፍረደኒ ኣሎ ኢሉ ተዛሪቡ። ስለዚ ብዛዕባ ትንሳኤ እዮም ዘበስሩ ዝነበሩ ሃዋርያት። ትንሳኤ ማለት ካብ ምንታይ ማለት እዩ? ካብ ሞትካ እዩ። ቅድሚኡስ ሞት ኣሎ ማለት እዩ። ስለዚ ብዛዕባ የሱስ ተዛሪቡ ማለት እዩ። ትንሳኤ ምስ በለ ብዙሓት እንታይ ክብልዎ ጀሚሮም? ንስኻ ዓጃው ኢኻ ኢሎም። ሰብሲ ምስ ሞተስ ከመይ ገይሩ ይትንስእ ኢሎሞ። ንሱ ከዓኒ ኣምላኽ ጸጋ ሂቦ እንታይ ኢሎም? እዋ ኣቶም ዓያሱ ንስኻትኩም ትዘርእዎ ስርናይ ዕፉን ከይሞተ ዶ ይትስእ? ስለዚ እንድሕር ደኣ ንሕና ዘራእናዮ ተኽሊ እንድሕር ደኣ ትስእ ኮይኑ፣ ሰብ ከኣ ኣብ ቀዳማይ ቆሮንቶስ ተጻሒፉ ከም ዘሎ ብድኻም ዝራእ፣ ብምድራዊ ዝራእ፣ ብሓላፊ ዝራእ፣ ብዘይሓልፍ ትስእ፣ ብሰማያዊ ትስእ፣ ብዘለኣለማዊ ከኣ ይትስእ። ስለዚ ከምዚ ኣቐዲምና ብቐዳማይ ዝረኣናዮ ካብ ሓመድ ምድሪ ስለ ዝገበሮ ንሰብ በቲ ነብሱ ናብ ኣምላኽ ነፊራ ትኸደሉ ሰዓት እቲ ስጋ ንሱ ሓመድ እዩ እሞ ናበይ ይምለስ? ናብ ሓመድ እዩ ዝምለስ። ብዝተረፈ ግን ሰብ ሕሉፍ ዘለኣለም እንተዘይብሉ መጻኢ ዘለኣለም ግን ኣለዎ። ሕሉፍ ዘለኣለም እዩ ዘይብሉ። ካብታ ዝተፈጥረላ ሰዓት ግን ዘለኣለማዊ እዩ ሰብ። ክጠፍእ ኣይክእልን እዩ። ናይ እግዚኣብሔር ነፍሲ ሂብዎ እዩ እግዚኣብሔር። ካብቲ መንፈሱ መቒልዎ እዩ። ስለዚ ሙታን ክትንስኡ እዮም። ሙታን ዘይትንስኡ እንተኾይኖም ከ እምነትና እንታይ እያ? ከንቱ። ትፈልጡ ዲኹም እምነት ናበይ ከም ዘሎ? መሰረታ እንታይ እዩ? ትንሳኤ እኳ እዩ። ኩሉ እሞ ድላይኩም በሉ ኢልኩም ኢልኩም ናብ ምንታይ ኢኹም ትመፁ? ናብ ትንሳኤ። ንምንታይ ናብ ትንሳኤ ንመፅእ? የሱስ ተንሲኡ ኢልና እንኣምን ስለምንታይ እዩ? ንሕና ኸዓ እንታይ ክንከውን ኢና? ክንትንስእ ኢና። ግናኸ በብስርዓቱ እዩ ኢሉ። ንትንሳኤ እንታይ ይብሎ? በብስርዓቱ እዩ። ክርስቶስ ከም ምንታይ? ከም በኹሪ። እቶም ናይ ክርስቶስ ዘበሉ ኸ? ብምጽኣቱ። እቶም ናይ ክርስቶስ ዘየበሉ ኸ? ድሕሪ 1000 ዓመት መንግስቲ ኣብ ጻዕዳ ዙፋን ክትስኡ እዮም። ኩሉ ግን በብስርዓት እዩ። ኩሉ ሰብ ክትስእ እዩ። ስለዚ ኣብዚኣ ክንርኢ ከለና ጳውሎስ ትንሳኤ ከም ዘሎ እዩ ነጊርዎም። የሱስ ክርስቶስ ከም ዝተንስአ፣ ካብ ምዉታን ከም ዝተንስአ። ምኽንያቱ ወንጌል ሒዝዎ ዘሎ ኸዓ ንሱ እዩ። የሱስ ከም ዝሞተን ከም ዝተንስአን። ኣምላኽ ተመስገነ ይኹን። ሻድሸይቲ ንሪኣ። ሻድሻይ ንሪኦ፣ ኣቐዲምካ ብስራት ተዛረብ። ከምዚ እቲ ጽሑፍ እንታይ ዝብለና መሲልኩም? ኣብ ግብረ ሃዋርያት 5:42 እሞ ረኣዩ። ግብረ ሃዋርያት 5:42። ኣብ ቤት መቕደስን ኣብ በቤትን ብስራት የሱስ ክርስቶስ ምምሃርን ምስባኽን ኣየኩሩን ነበሩ ይብል። ኣየኩሩን ነበሩ። ብዛዕባ ብስራት፣ ብስራት ሕጂ እንታይ እዩ? እቲ ወንጌል እዩ። ኣብ መቕደስ ይነግርዎ ንዝመፀ፣ ኣብ በቤት እውን ይነግርዎ። እቲ ብስራት ከዓ እቲ ኣርባዕተ ወንጌል ሒዝዎ ዘሎ ማለት እዩ። ሕጂ ሓደ ሓደ ግዜ እኮ ከምዚ ካብ የሱስ ምእንታኻ ሞይቱ ንጽድቅኻ ተንሲኡ ኢልና ክንዲ ንምስክረሎምሲ፣ ምስ ሞትካ ናበይ ክትከይድ ኢኻ ንብሎም። ካበይ መጺኡ ሕጂ? ኣነሲ ክንዕረ ደልየ እንዴ? ካበይ መጺኡ ኢኻ ትብል? እንተ ሞትካስ ናበይ ክትከይድ ኢኻ እሞ በሎ ንሓደ ሰብ። ዋ፣ ዋ፣ ዋ። እንድሕር ደኣ ምስ ሞተ ናበይ ከም ዝኸይድ ዝፈልጥ እንድሕር ኮይኑ ደኣ እሞ እንታይ ከ መጺኻ ምዝራብ የድልየካ? ድሕሪ ሞትሲ ዝኸዶ እንድሕር ደኣ ዝፈልጥ ኮይኑ እንታይ የድልየካ? ምስ ሞትካ ናበይ ክትከይድ ኢኻ ምባልሲ እንታይ የድልዮ? ኣይፈልጥን እዩ፣ ክድሕን እዩ ኢልካ እኮ ኢኻ ትመጾ ዘለኻ። ግና እንታይ ኢኻ ትብሎ? ንስኻ ከይትመውት ሞትካ ዝሞተ ኣሎ። ኣሜን። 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 እሱ እቲ ወንጌል። ንዕኦም ኣይኮና እንተ ሞትካ ናበይ ትኸይድ፣ ገለ ትብሎምስ ንዕኦም ኣይኮንካ። ዝሞተልካስ ኣሎ። ብስራት እኮ እዩ ወንጌል። ብስራት እኮ እዩ ወንጌል። እቲ ብስራት እንታይ እዩ? ጳውሎስ ብኣድናቖት ዝዛረቦ እንታይ እዩ? እቲ ብክርስቶስ ኢየሱስ ገይሩ ናብ ኩሉ ዓወት ዝመርሓና ኣምላኽ ኣቦ ጎይታና የሱስ ስብሓት ይኹኖ ኢሉ። ኣሜን። መራሒ እኮ እዩ እሱ። ንሱ እኮ እዩ ወዲእዎ። እቲ እሱ ዝገበሮ ንዓና እኮ እዩ ብእምነት ተቖጺሩና ኩሉ። ንዓና ተቖጺሩ። ስለዚ ምስ ሞትካ ናበይ ኢኻ ክትከይድ እንድሕር ኢልካዮ ንሓደ ሰብሲ፣ እሱ መኽፈቲ ኣፍካ እንድሕር ኮይኑሲ እንታይ ይበሃል? እንታይ ይበሃል? ናበይ ኢኻ ክትከይድ ምስ ሞትካ ክትብሎሲ፣ ክንደይ እዩ ኣፍልጦ ዘለዎ? ምስ መተስ፣ ናበይ ከም ዝኸይድ ኣፍልጦ ዘለዎስ ክንደይ እዩ? ግና ንስኻ ምእንቲ ከይትመውት፣ ብሓጢኣትካ ምእንቲ ከይትመውት፣ ወዲ ኣምላኽ፣ እቲ ወዲ ኣምላኽ ወዲ ሰብ ኮይኑ፣ ምእንቲ ሓጢኣትካ ሞይቱ፣ ንጽድቅኻ ኸኣ ተንሲኡ፣ ዕዳኻ ክፉል እዩ በሎ። ወንጌል እንታይ እዩ? ብስራት። ብስራት። ምእንታና ዝተወደአ ዕዮን ስራሕን ንዕኡ ኢኻ ትነግሮ ንሰብ። ተወደአ ዕዮ። ሓደ መዓልቲ፣ ሓደ ብጎይታ ዝኾነ ሰብ እንድዩ መስክሩ ተባሂሉ። መስክሩ በቃ ተባሂሎም። ሕጂ ስርሑ ጥምቃም ገለ እዩ ነይሩ። በቃ ንመዓልቲ እዚ ኣነስ ክንደይ ዕድል እንድዩ ደለኒ ኢሉ። ክንደይ ዕድል እኮ እዩ ደለኒ። ክንደይ ዕድል ኣለኒ። ሰብ እቲ ሓደ መጽእ፣ እቲ ሓደ ኸይድ፣ እቲ ሓደ መጽእ፣ እቲ ሓደ ኸይድ። ሓቂ እዩ፣ ክምስክር ኣለኒ ኢሉ። ድሓር ናይ ንግሆ ሓደ ሰብ መጺእዎ፣ ፈሪሑ ቱብ ተቢልዎ ልቡ። ኣይመስከረን፣ ቀምቂሙ ሰዲድዎ። ካልኣይ ምስ መጸ ነዚሲ ኢሉ ኸኣ ክስታይ ገይሩ ንዕኡ ኸኣ በቃ ምዃን ኣብያቶ ከይዱ። ከምኡ ክብል ውዒሉ ድሓር ኣብ መወዳእታ ሓደ ጭሕሙ ዝሰድድ ሰብኣይ መጺእዎ። ሕጂ በቃ እዚኣስ ክትከውን ኣለዋ ኢሉ ወዲኡ በቃ ቆሪጹ። ሕጂ በቃ ጭሕሙ ክሰደሉ እዚ ክስታይ ገይሩሉ እዩ፣ ዓፍራ ገይሩሉ እዩ። ሰብኣይ ከኣ ከምዚ እዩ ዝገብር። እዚኣስ ክትውዳእ ኣለዋ ሎሚ። ክምስክር ኣለኒ። ሕጂ ነቲ መላጸ ሒዙ ከምዚ እንዳገበረስ ምስ ሞተ ናበይ ክትከይድ ኢኻ? ግርምባዶ ሒዙ ኣሎ ከይዱ ኣሎ። ተበተኾ ሽዑ ስታይ ዶ ክገብር ማለት? ቀሪብካዮ ሰብኣይ፣ ሰብ ቀሪብካ ከምዚ ጌርካስ ተሞትካ ናበይ ክትከይድ ኢኻ? ሕጂ፣ ብስራት ንዛረብ፣ ብስራት ንዛረብ፣ ብስራት ንዛረብ። እንድሕር ሞይትካ እንድሕር ኢልካዮ ሰብሲ ትፈልጡ ዲኹም? ከም ሞት፣ ሞት፣ ሞትሲ ክጸልእ ሰብ ርኢኹም ኣለኹም? ወላ ሓደ እኳ እዩ ዘይፈቱ። ትፈልጡ ንኣሽቱ ስለ ዘይኮና፣ ስለ ዝኾና ጥራሕ። ዋላ ዓቢ ኾንካ፣ ዋላ ዓቢ፣ ዓቢ፣ ዓቢ ኾንካሲ ክትመውት ኣይትደልን። ክትመውትሲ ኣይትደልን ኢኻ። በቃ እንታይ ኢኻ ትደሊ? ክትነብር ኢኻ ትደሊ። ስለዚ በቲ ዘይጽቡቕ ነገር ኣርእስቲ ኣይንምጻእ። እንተ ሞትካሲ ናበይ ክትከይድ ኢኻ ዝብል ቀዳማይ እቲ ኣፍልጦ ስለ ዘይብሎም ንኣፍልጦ ኢና ንመጾም ዘለና። ካልኣይ ከኣ፣ ብስራት ኢና ንዛረብ። ካብ እንተ ሞትካሲ ከይትመውት ተሞይቱልካ። ሓራ ኢኻ ንስኻ። እዚ ዕድመ ዝህበካ ኣለኹ። የሱስ ወዲ ኣምላኽ፣ እቲ ካብ ዘለኣለም ኣምላኽ ምእንታኻ ወዲ ሰብ ኮይኑ፣ ንዓኻ ክብል እቲ ንስኻ መቕጻዕቲ ትወስዶ ተቐጺዕዎ፣ እቲ ንስኻ ክትሞቶ ዝግባኣካ ሞት ኣብ ክንዳኻ ሞይቱ። ኣብ ክንዳና እኳ እዩ ዝብል። ኣሜን። ኣብ ክንዳና እኳ እዩ ዝብል። ኣብቲ ቦታ ናትና እዩ። ንዓና ሓራ ኣውፅኡ። ክእሰር፣ ክቕተል ዝነበሮ በርባን እዩ ነይሩ። ግና ኣብ ቦታ በርባን ክርስቶስ እዩ ኣትዩ። ናትና ህይወት ማለት እዩ። ስለዚ እታ ኣዝያ ኣገዳሲት እያ እዚኣ። ብስራት የሱስ ክርስቶስ እንታይ ይገብሩ ነይሮም እዮም ድብል? ይሰብኩ ነይሮም። ብስራት እዩ፣ ብስራት። ኣይገርመኩምን? ኣምላኽ ሰብ ኮይኑ እኮ ኢና ንብል ዘለና። የሱስ ወዲ ኣምላኽ እዩ ክንብል ከለና እንታይ ማለትና እዩ? ብስጋ ተገሊጹ ኣብዚ ዓለም፣ ኣብዚ ምድሪ እዚ ሲ ዮሃንስ እንታይ ኢሉ መሲለኩም? የሱስ ብስጋ ከም ተገልጸ እንድሕር ደኣ ዘይኣምን ኮይኑ ሰብ፣ ንሱ እንታይ እዩ? ናይ ጸረ ክርስቶስ መንፈስ እዩ። ስለዚ ብስጋ ዝተገለጸ ኣምላኽ እዩ ኣብዚ ምድሪ እዚ። ብስጋ እንታይ ኢልና ኣለና? ዝተገለጸ ኣምላኽ። እቲ ቃል እንታይ ኮነ? ስጋ ኮነ ዝብል ማለት እዩ። ስለዚ እቲ ወዲ ኣምላኽ ንሱ መን ኮይኑ? ወዲ ሰብ ኮይኑ። እቲ ወዲ ሰብ ምዃኑ ከዓ ምህሮ እግዚኣብሔር ክምህረና፣ ህይወቱ በጃና ክሓልፍ፣ ካልኣይ ከዓ ወዲ ሰብ እዩ እሞ ክፈርድ ስልጣን ኣለዎ ከዓ ትብል ከዓ እታ ካብ ሕጂ እትመጽእ ነገር ነዚ ንክህልዎ ማለት እዩ። ኣምላኽ እተመስገነ ይኹን። ስለዚ ብስራት ኣዝዩ ኣዝዩ ኣገዳሲ እዩ። ብስራት እዩ። ወንጌል ሲ እንታይ እዩ? ብስራት እዩ። ዕዳኻስ ክፉል እዩ በልዎ ንሰብ። ኣይትሙት። ሰብ ሓንሳእ ሞት ብድሕሪኡ ፍርዲ ከዓ ተሰሪዕዎ ኣሎ ክንብል ይግባኣና እዩ። ድሕሪ ምንታይ ኢና ግን እዚ ንብሎ? እቲ ብስራት ንንገሮ ቅድም። እቲ ብስራት ንንገሮ። ነቲ ብስራት ዕሽሽ ምባል ግን ብድሕሪኡ ሞት፣ ብድሕሪኡ ከዓኒ ፍርዲ ከም ዘሎ ክትዛረቦ ትኽእል ኢኻ። ኣቐዲምና ግን ከምዚ ኣይነፍርሓዮ። እንታይ ከም ትኸውን ኣይትፈልጡን ኢኹም ካብዚ ምስ ወጻእኩም። ምሽ ሕጂ ጎይታ በዚ ክቕበሉ ገለሲ ኣይንድለዮም። ብከምዚ ኮንካን ጎይታ ተቐብሎ። እቲ ብስራት ነገር፣ እቲ ዝተገበረ ዕዮን ስራሕን እሱ እዩ ክንገር ዘለዎ። ኣምላኽ ይመስገን። ክንነግሮም ከለና ምሽ ከምኡ ንብል ሓደ ሓደ ግዜ፣ በቃ ካብዚ ምስ ወጻኻ እንታይ ከም ትኸውን፣ ሓቂ እዩ እኳ፣ ካብዚ ምስ ወጻኻ እንታይ ከም ትኸውን ኣይትፈልጥን ኢኻ። ግን እቲ ብስራት ጥራሕ ንዛረብ። እቲ ብስራት እንድሕር ተዛሪብና ግብሪ መልሶ ናቶም እዩ። እቶም ዘረብኡ ባህ ኢልዎም እተቐበሉ ተጠምቁ። ዘረብኡስ ባህ ኢልዎም። ኩሉ ግዜ ቃል እግዚኣብሔር ክንገር ከሎ ይምቀል እዩ ሰብ። ኣብ ኣቴንስ ተመቒሎም እዮም። ገሊኦም ዓጃው ኢሎሞ፣ ገሊኦም ከዓ ሓቂ ኢሎም። ኣብ ግብረ ሃዋርያት ካልኣይ ምዕራፍ ዝነበረ ምስክርነት ገሊኦም ተቐቢሎም፣ ገሊኦም ከዓ ኣይተቐበሉን። እቶም ዘረብኡ ባህ ኢልዎም እተቐበሉ በታ መዓልቲ እቲኣ ተጠምቁ እያ። ዘይተቐበሉ ከዓ ኣለዉ። ግና ጴጥሮስ ዝበሎ ነገር እንተ ደኣ ሃልዩ፣ እቲ ንስኹም ዝቐተልኩምዎ ኣምላኽ ከዓ ካብ ማእሰር ሞት ፈቲሑ ዘተስኦ ንሱ ራእስን ጎይታ እዩ። ሕጂ ኣሜን። ሕጂ እንታይ ኢልዎም? ራእስን ጎይታ እዩ። ክትቅበልዎ ይግብኣኩም። እዚኣ እዩ ተዛሪቡ። በዚኣ ከዓ ልቦም ተወግአ። በታ መዓልቲ እቲኣ እቶም ዘረብኡ ባህ ኢሎም እተቐበሉ ተጠምቁ ይብል። ኣምላኽ ዝተመስገነ ይኹን። ሻብዐይቲ፣ ኣቐዲምካ ኣብ ጥቓኻ ዘለዉ ጀምር። ኣብ ጥቓና ዘለዉ። ወንጌል ብጥቓኻ እያ እስኪ በሉ፣ ነቲ ጥቓኹም ዘሎ። ብጥቓኻ፣ በቶም ኣብ ጥቓኻ ዘለዉ፣ በቶም ኣብ ጥቓኻ ዘለዉ። ናብቶም ናቱ መጸ ድያ ትብል ሓቀይ? በቃ፣ ከማ ናብቶም ናትካ ኢኻ። ወንጌል ናብቶም ናትካ ኢኻ። ናብቶም ናቱ መጸ፣ እቶም ናቱ ግና ነቶም ዝተቐበልዎ ዘበሉ ብስሙ ንዝኣምኑ ግና በቃ ውሉድ ኣምላኽ ክኾኑ መሰል ሃቦም። ስለዚ ጎይታ እውን ካበይ መጺኡ? ናብኦም እዩ መጺኡ። ተስፋታት ኩሉ ናይ እስራኤል እዩ ዝነበረ። እቲ ኣገልግሎት ምግልጋል ኪዳን ተስፋ ብምሉእ ናቶም እዩ ነይሩ። ሮሜ 9 ምዕራፍ እንድሕር ዳሪና ክርስቶስ ከዓ ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ እዩ። ኣምላኽ ይመስገን። ኣሜን። ስለዚ ናብኦም እዩ መጺኡ። ወንጌል ቅድም ናብ ካልእ ኣይትኸይድን ኢኻ። እታ ሮሜ ደላ እውን ኣብ ቀዳማይ ምዕራፍ ቅድም ንመን እዩ ዝብል? ንሕና ኸ ንመን ኢና ክንብል ቅድም? ንሕና ንዓና ኢና ንጽውዕ፣ ናይ ዓድና ሽም ኢና ንጽውዕ ንሕና ኸ። ናይ ደቂ ዓድና ሽም ኢና ንጽውዕ ንሕና ኸ። ብኣና ኢና ንጅምር። እሳ እያ ትብል ዘላ። እታ ወንጌል ሲ ንኣይሁዳዊ፣ ድሓር ከዓ ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ እዩ። ሕጂ ኣባና ምስ መጸ ከዓ እሱ ኢሉ ይጅምር እሞ፣ ድሓር ግን ንሕና ከዓ እንታይ ንገብር? በቶም ኣብ ጥቓና ዘለዉ፣ በቶም ደቂ ዓድና ከዓ እንታይ ንገብር? ንጅምር ማለት እዩ። ኣምላኽ ተመስገነ ይኹን። እስኪ ግብረ ሃዋርያት 13 ረኣይዋ። ግብረ ሃዋርያት 13፣ 46ን 47። ጳውሎስን ባርናባስን ከዓ ተቢዖም ከም ዝበሉ ቃል ኣምላኽ ቅድም ንዓኻትኩም ክንገር ይግባእ ነይሩ ኢሎም። ንዓኹም ከይነገርና ናብ ካልእ ክንነግር ኣይንኽእልን ኢና። ቅድም ንዓኹም ኢና ክንነግር ዘለና። ወንጌል ቅድም ብቐረባኻ እያ። ቅድም ብሓውኻ እያ፣ ቅድም ብገዛኻ እያ፣ ቅድም ኣብ ዓድኻ ውሽጢ፣ ኣብታ ከባቢኻ። ከመይ ጌራ ድያ መፅያ? ቅድም ኣብ ምድሪ ምንታይ? ኣብ ኢየሩሳሌም፣ ይሁዳ፣ ሰማርያ ትወፅእ እኳ እያ ደላ። ሰማርያ ቀደም እዮም እስራኤላውያን ነይሮም እምበር፣ እቲ ክልተ መንግስቲ፣ እቲ 10 መንግስትን ክልተ መንግስትን ምስ ተመቐለ ኣብ ሰሎሞን ወፂኦም እዮም። ግን ትሪእዋ ኣለኹም፣ ብኢየሩሳሌም ጀሚራ ኣብኣ ስለ ዝነበረት እታ ስታይ ኣብቲ ከባቢ እናበሉ ድሓር ናብ ይሁዳ መፂኦም፣ ድሓር ናብ ሰማርያ፣ ካብኡ ከዓኒ ናብ ወሰን ምድሪ። ስለዚ ወንጌል ብጥቓኻ እያ ትጅምር። ብኣና፣ ብጥቓና። የማነ ጸጋምና እንድሕር ርኢና ሲ ኣሕዋትና ንዘክሮም። ኣብ ጥቓና ገዛና ንዘክር። ብኡ እያ ትጅምር። ኣብቲ ገዛኻ፣ ኣብቲ ቀረባኻ፣ ኣብ ሓውኻ፣ ኣብ ሓፍትኻ፣ ኣብ ኣቦኻ፣ ኣብ ኣዴኻ፣ ከምኡ ኢላ እያ ንደገ እንዳወፀት ትኸይድ። ስለዚ ቃል ኣምላኽ ቅድም ንዓኹም ክንገር ይግባእ። ካብ ኣበኹምናን ካብ ደፋእኹምናን ግና፣ ብፍላይ ጳውሎስ ገፀይ ናብ ምንታይ ይመልስ ኣለኹ ኢሉ? ናብ ኣህዛብ። መቸም ትፅውዑ ናብ ኣህዛብ እንዲ ነይሩ ብቐደሙ። ንሱ ኸዓ ብዛዕባ ህዝቡ ሲ ይስምዖ ነይሩ። ሓቀይ? እታ ሮሜ ፅሒፍዋ ዘሎ እንታይ እያ ትብል? 9ይ ምዕራፍ። ብዛዕባ ህዝበይ ሲ ዘየባትኽ ስቓይ ከም ዘለኒ ብመንፈስ ቅዱስ ይመስክረለይ ኣሎ ኢሉ። ብዛዕባ ኣሕዋቱ ኣይሁዳውያን ንጎይታ ዝደፍእዎ፣ ክንዲ ዝቐበልዎ ዝደፍእዎ፣ ዘይተቐበልዎ፣ እቲ መሲሕ ንሱ ኣይኮነን ዝበልዎ። ምክንያቱ ኣይሁድ መጀመርያ እኳ ተቐቢሎምዎ ነይሮም እዮም። እታ ፀገም እንታይ ምዃና ትፈልጡ። እቲ ቅድም ምስ መፀሲ ሓይሊ ገይሩ፣ እዚ ቆቢእ እዩ፣ ተኣምራት ገይሩ፣ ናይ ነይብነት ስራሕ ሰሪሑ፣ ኣሚኖሞ፣ እዚ ኩሉ ኣሚኖሞ። ኣበይ ሽዓ እንድሕሪት ተመሊሶም ከንግስዎ ምንዝዕዎ ነይሮም። ተኣምራት ምስ ገበረ፣ 5,000 ምስ ኣፅገበ፣ እዚ ንጉስ እዩ፣ እሱ እዩ እቲ መሲሕ፣ እቲ ቅቡእ ክመፅእ ዘለዎ ንሱ እዩ ኢሎም መንዚዖም ከንግስዎ ደልዮም። ግን ኣብ ምንታይ ተበላሸ መሲልኩም? እታ ቀንዲ መምፅኢቱ ወዲ ሰብ ኣብ ኢድ ሓጥኣን ክተሓዝን ክመውትን ብሳልሰይቲ መዓልቲ ክትስእን እዩ ትብል ምስ ኣምፅአ፣ መሲሕ እንታይ ይከውን እዩ ኣብኦም? ብሕጂ ኢና መሲሕ ዘይመውት ንፅበዮ ዘለና ኢየሱስ። ብሕጂ ቀዳማይ ምጽኣቱ ግና ዕዳ ሓጢኣት ክኸፍል እዩ ዝመጽእ። ድሓር ከዓ ንየሱስ ክርስቶስ በቲ ንመስዋዕቲ ዝተዳለወ ስግኡ ኣንጊስካ ኢኻ ክንደይ ክገዝእ? ክንደይ ክገዝእ? ሕጂ ግና ብናይ ትንሳኤ ኣካል እዩ ክመጽእ። ኣሜን። ነዚ እዩ ከዓ 1,000 ዓመት ኣብዚ ምድሪ እዚ መንግስቲ ዝተክል። ንክንደይ ኢለ? 1,000 ዓመት መንግስቲ ክተክል ኣብ ኩለና ንሕና። ኣሜን። እንተ ናብ ጎይታ ግዒዝና ጸኒሕና ምስኡ ከምጻና፣ እንተ ብህይወት ጸኒሕና ተለዊጥና ክንከይድ ናብ ኣየር፣ ናይ 7 ዓመት ናይ መከራ ግዜ ኣብ ኣየር ኣሕሊፍና፣ ኣብ 19 ራእይ ዮሃንስ ሰማይ ተኸፊቱ፣ ኣምበላይ ፈረስ ተቐመጦ ከዓ የሱስ ማለት እዩ። ምስኡ ከዓ ጻዕዳ ሻሽ ተጠምጠሙ ምስኡ ወፁ። እታ ካብ ምድሪ ዝተላዕለት ቤተ ክርስቲያኑ እቶም ደቂሶም ዝጸንሑ ዘምጾም ቅዱሳኑ ንዕኡ ተኸቲሎሞ እዮም ዝመፁ። ኣሜን። ኣሜን። ኣብ ዘካርያስ 14 እንታይ ኢሉ ኣሎ? ኣምላኸይ ይመጽእ ኩሎም ቅዱሳንካ ከዓ ምሳኻ። እስኪ በልዋ እዚኣ። ኣምላኸይ ይመጽእ ኩሎም ቅዱሳንካ ከዓ ምሳኻ። እዚ ኣምላኸይ ኣብኡ ተባሂሉ ዘሎ ጎይታና የሱስ እዩ። ኣሜን። ጎይታና የሱስ ይመጽእ ኩሎም ቅዱሳንካ ከዓ ምሳኻ። ኣእጋሩ ኣበይ ክረግጽ ኢልዎ? ኣብ ከረን ዘይቲ፣ ኣብ ደብረ ዘይቲ ክረግጽ እዩ። ካበይ ዓሪጉ? ካብ ደብረ ዘይቲ። ብዛዕባ መወዳእታ ግዜ ኣበይ ኮይኑ ምሂሩ? ኣብ ደብረ ዘይቲ። ኣበይ መውዓሊ መሕደሪ እዩ ነይሩ? ደብረ ዘይቲ። ስለዚ ናብ ደብረ ዘይቲ ክምለስ እዩ። ኣምላኽ ይመስገን። ኣሜን። ንጽበዮ ዘለና ጎይታ ህያው ጎይታ እዩ። ኣሜን። ሽዑ ውግእ ኣርማጌዶን እዩ ዝቕጽል። ኩሎም ከም ትፈልጥዎ ምስ ቅቡእን ምስቶም ሕሩያትን ክዋጋ እዩ ማለት እዩ። ሽዑ ጎይታ ግና ክስዕሮም እዩ። ኣሜን። ጎይታ እዩ ዝስዕር። ኣሜን። ጎይታ እዩ ዝስዕር። ኣሜን። ኩሎም ነገስታት ይእከቡ እዮም። ኩሎም ካብ ብዘሎ ዓለም እዮም ዝእከቡ። ብኤሽያ ጥራሕ ሲ 200 ሚልዮን ሰራዊት እዩ ክመጽእ። 200 ሚልዮን ሰራዊት ንእስራኤል ዝኸብብ። እግዚኣብሔር ሓድጊ እንተዘይገድፈልና ምሽ ኢሉ ንሰዶም ምመሰልና ንጎሞራ። ስለዚ እቲ ሓሳዊ መሲሕ እንታይ እዩ? እቲ ሓሳዊ ጸረ ክርስቶስ እንታይ ዝገብር? ካብቲ ገበል እንዳተቐበለ ኣብ ምጽናት እስራኤል ኣብቲ ተስፋን ኣብቲ ዝተገብረ ናይ እግዚኣብሔር ነገርን ንምጥፋእ እዩ ዝመጽእ። ወዲ ኣምላኽ ከዓ ጣልቃ ይኣቱ ማለት እዩ። ኣሜን። ምክንያቱ እቲ ውግእ ልዕሊ ዓቕሞም እዩ ማለት እዩ። ስለዚ እዚ ኢና ንጽበ ዘለና። ኣብ ቅድሜና ብዙሕ ጥፍኣት ኣሎ። ካብዚ ሰብ ንኽድሕንን ንኽመልቑን ከዓ ኢና ሕጂ ክንምስክር ዝግባኣና። ኣሜን። ኣሜን። ክንምስክር ዝግባኣና ብመን? በቶም ኣብ ጥቓና ዘለዉ ኢና ንጅምር። ኣብ ጥቓና ገለገለ ጽሑፋት ከናንብብ ኢና። እስኪ ዮሃንስ 12 ኣውፅኡ። ዮሃንስ 12 ደ፣ ይቕሬታ፣ 1:40፣ 42። ካብቶም ንየሱስ ሰሚዖም ንየሱስ ዝሰዓብዎ ክልተስ፣ እቲ ሓደ እንድርያስ ሓው ስምዖን ጴጥሮስ እዩ። ንሱ ቅድም ንሓዉ ስምዖን ረኸቦ እሞ፣ "ንመሲሕ ክርስቶስ ዝትርጉሙ ረኺብናዮ" በሎ። ናብ የሱስ እውን ኣምጽኦ። ኣሜን። ወንጌል ብመን እያ ትጅምር? ብሓዉ። ትሪእዎ ዘለኹም? ሓውኻ የድልዮ፣ ሓፍትኻ የድልያ፣ ኣቦኻ ኣዴኻ የድልዮ። የሱስ ንኩሉ ይደሊ። ኣሜን። ክንጽሊ ይግባኣና እዩ። ክድሕኑ ቤተሰብና ሲ ክንጽሊ ይግባኣና እዩ። ክንጽሊ ይግባኣና እዩ። ምክንያቱ ናይ ብሓቂ እንድሕር ደኣ ኣብ ቅድሜና ፍርዲ እንድሕር ኣሎ ኢልና ንኣምን ኮይና ብጥቓና ኢና ንጅምር። ኣብዚኣ ሲ እንድርያስ ሓው ስምዖን እዩ ኢሉ። ንሱ ቅድም ንሓው ስምዖን ምስ ረኸቦስ ናብ ካልእ ኣየበለን። ሒዝዎ መፂኡ ንሓዉ ናብ የሱስ ኣምፅኡ። ጎይታ ከዓ ምስ ረኣዮ ከዓ ጠሚትዎ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ኢኻ" ክብሎ ከሎ ንርኢ። ኣምላኽ ተመስገነ ይኹን። ብመጀመርያ እቲ ኣብ ዙርያና ዘሎ ክንምስክር ከም ዘለና ኢና ርኢና ዘለና። ኣምላኽ ይመስገን። እስኪ ተሲእና ክንጽሊ ኢና ኩላትና። ንሓድሽ ሓይሊ ክንጽሊ ኢና ኩላትና። እግዚኣብሔር ሓይሊ ክህብ፣ ዓቕሚ ክህብ። እስኪ ናብ ቀረባኹም እስኪ ረኣዩ። ሕጂ መን እዩ፣ መን እዩ ዘይደሓነ ኣብ ገዛኹም? መን እዩ ዘይደሓነ ኣብ ዓሌትኩም፣ ኣብ ዘርእኹም መን እዩ? እስኪ ጸልዩ እስኪ ኣብ ቅድሚ ኣምላኽ። ዓሌተይ ሃበኒ በልዎ፣ ዘርአይ ሃበኒ በልዎ እስኪ ንኣምላኽ። ወንጌል በቲ ኣብ ጥቓኻ ዘሎ እያ ትጅምር። ሃበኒ በልዎ። ብልማኖይ ህዝበይ ይወሃበኒ ኢላ ኣላ ኣስቴር። ስለዚ እስኪ ከምኡ ንበል እንዳበልና ንጸሊ። ብልማኖይ ህዝበይ ይወሃበኒ እስኪ ንበል። ሃሌሉያ። ህዝብና ይድሓን፣ ወንጌል ይብርሃሉ። እቲ ናይ ወንጌል ብርሃን ኣብቲ ምድሪ ይብራህ። ኣብ ኣቦና፣ ኣብ ኣዴና፣ ኣብ ኣሕዋትና፣ ኣብ ኩሎም መቕረባና እዚ ወንጌል እዚ ክመጽእ፣ ክድሕኖም፣ ክልወጡ፣ ክቕየሩ። እስኪ ኩላትና ኣእዳውና ነልዕል እሞ ሓንሳብ ንጸሊ። እቶም ቀረባና እናዘከርና፣ እቶም ንወንጌል ጎይታና የሱስ ክርስቶስ ዘይእዘዙ ንሳቶም ብዘይጠፍእ ሓዊ ክጠፍኡ እዮም እኮ እዩ ዝብል። ስለዚ ነምጽኣዮም፣ ነምጽኣዮም እስኪ ሕጂ እግዚኣብሔር ዕድል እስኪ ሃበኒ፣ ሓወይ ክምስክረሉ፣ ሓፍተይ ክምስክረላ እስኪ ጸጋ ሃበኒ፣ ቤተሰበይ ዘርአይ ክምስክረሎም እስኪ ጸጋ ሃበኒ በልዎ፣ ጥበብ ሃበኒ፣ መሪሕነትካ ሃበኒ በልዎ እስኪ። ሃሌሉያ። ብኣና እያ ትጅምር ወንጌል፣ ብጥቓኻ እያ ትጅምር። ቅድም ንኣይሁዳዊ ከም ኣይሁዳዊ፣ ንኣይሁዳዊ ከም ጽርኣዊ ንጽርኣዊ፣ ብኣኻ እያ ትጅምር፣ ብቐረባኻ፣ ብኣኻ ኣብ ቤትካ። እስኪ በዚ ነገር እዚ እንዳሓሰብና እስኪ ንጸሊ፣ ኩላትና ንጸሊ። ክንደይ እዮም ዘይደሓኑ ኣብቲ ውሽጢ ገዛና ዘለዉ? ክንደይ እዩ ዓሌትና ዘርእና ዘይደሓነ? እስኪ እግዚኣብሔር ሞጎስ ሃበኒ፣ ህዝበይ ክመልስ ክኽእል እስኪ እናበልና ንጸሊ። ሃሌሉያ፣ ሃሌሉያ። ወሃቢ ጸጋ ኢኻ፣ ወሃቢ ሓይሊ እናበልኩም ጸልዩ ኣብ ቅድሚ እግዚኣብሔር። ሃሌሉያ፣ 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 ሃሌሉያ። እግዚኣብሔር ዓቢ ኣምላኽ፣ እግዚኣብሔር ዓቢ ኣምላኽ፣ እግዚኣብሔር ዓቢ ኣምላኽ። ናይ ወንጌል ብርሃን፣ ናይ ወንጌል ብርሃን፣ ናይ ወንጌል ብርሃን ኣብ ልቢ ቤተሰብና ኣብርሃዮ። ይብራህ፣ ይብራህ፣ ይብራህ። ናይ ወንጌል ብርሃን ኣብ ኣሕዋትና፣ ኣብ ኣሓትና ይብራህ፣ ኣብ ወለድና ይብራህ፣ ኣብ ኩሉ ህዝቢ ይብራህ፣ ኣብ ዓለምና፣ ኣብ ዘርእና፣ ኣብ ወለዶና ይብራህ፣ ይብራህ። ወንጌል ብርሃን ይብራሃሎም፣ ይብራሃሎም። ካብ ጸልማት ናብ ብርሃን ይመለሱ፣ ይመለሱ፣ ካብ ጸልማት ይመለሱ፣ ካብቲ ጥፍኣት ይመለሱ፣ ካብቲ ናይ ዘለኣለም ሞት ይመለሱ፣ ካብቲ ናይ ዘለኣለም ጥፍኣት ይመለሱ። ንወድኻ ንየሱስ ክርስቶስ ብምቕባል ህይወት ዘለኣለም ምእንቲ ክረኽቡ። እቲ ወዲ ዘለዎ ንሱ ህይወት ኣለዎ። ወዲ ኣምላኽ ዘይብሉ ንሱ ህይወት የብሉን ተጻሒፉ ኣሎ እሞ፣ ብሽም ኢየሱስ ክርስቶስ እቲ ትንሳኤን ህይወትን ዝኾነ ወድኻ ንጽሊ ኣሎና። ኣብ ኩሉ ዓሌትናን ዘርእናን ክመጽእ፣ ኣብ ኣሕዋትና፣ ኣብ ኣሓትና፣ ኣብ ወለድና ክመጽእ ንጽሊ ኣሎና። እግዚኣብሔር ኣብ ዕቤቶም ንወለድና ኣርክቦም። ብሽም ኢየሱስ ንጽሊ ኣለና፣ ንስኻ ተገለጸሎም። ርእስኻ ትገልጽ እግዚኣብሔር ኢኻ። ብሽም ኢየሱስ ንጽሊ ኣሎና፣ ርእስኻ ግለጸሎም። ከምቲ ንሳኦል ዝመጻእኻ ርእስኻ ዝገለጽካሉ፣ ወእግዚኣብሔር ንስኻ ርእስኻ ግለጸሎም። ወኣምላኽ ምምላስ ይኹነሉ ህዝብና፣ ናባኻ ምምላስ ይኹነሉ፣ ናብ ወንጌል ምምላስ ይኹነሉ፣ ናብ ወንጌል ብርሃን ምምላስ ይኹነሉ። ወእግዚኣብሔር በዚ ናይ ወንጌል ብርሃን፣ በዚ ናይ ወንጌል ሓቂ፣ በዚ ናይ ወንጌል ምድሓን ህዝብና ክትበጽሖ፣ ክትባርኾ ንጽሊ ኣለና። ወእግዚኣብሔር ንልምነካ ኣሎና። ህዝብና ብጸሎትና ይወሃበና በዛ ሰዓት እዚኣ። ኩሉ ዝኣሰሮ ዘበለ ኣጋንንታዊ ማእሰርቲ እውን ንሰብር ኣለና ብሽም ኢየሱስ ክርስቶስ። እተሰበረ ይኹን፣ እተሰበረ ይኹን። ክርስቶስ ዝሽፍን ዘበለ ሃይማኖት ኩሉ ምቅላዕ ይኹን ንጽሊ ኣሎና። ከምቲ ሙሴ ንህዝቢ ኣይሁድ ከም መጋረጃ ኮይኑ ዝኸልከሎም፣ ክርስቶስ ምስ ተቐበሉ ግና እቲ መጋረጃ ዝተቐንጠጠ፣ ብሽም ኢየሱስ ክርስቶስ ንወዲ ኣምላኽ ዝኽልክል ዘበለ መጋረጃ ይቀደድ፣ ይቀደድ ንብል ኣሎና። ክርስቶስ ንኸይርእይዎ ዝኽልክል ዘበለ ሃይማኖታዊ ነገር ብሽም ኢየሱስ ክርስቶስ፣ ብሃይማኖት ዝተታሕዘ ህይወት፣ ብሃይማኖት ትምክሕቲ፣ ኩሉ እግዚኣብሔር ኣምላኽ ነቲ ሓቂ ኣምላኽ ከይፈልጡ፣ ናብቲ ሓቂ ኣምላኽ ከይምለሱ፣ ተመሊሶም ከይሓውዩ ዝገብር ዘበለ ድንቁርና ሎመዓልቲ ብወዲ ኣምላኽ ዝተሰበረ ይኹን። ጸልማት ዘበለ ዝተገፈ ይኹን። ዑረት ዘበለ እተገፈ ይኹን። እቲ ጸላእ ጽድቂ ኩሉ ናብቲ እምነት ንኸይመጹ ዝዋጋእ ዘበለ ሎመዓልቲ ካብ ልዕሊኦም ሰበርናዮ። ኣታ ጸላእ ጽድቂ ካንዶ ኣይትዓርፍን ኢኻ ኢሉ ንምእማን፣ ካብ ምእማን ንልቡ ዝመልስ ናይ ሰይጣን ስራሕ እኳ እዩ። እቲ ምስሌነስ ክኣምን ደልዩ መጺኡስ፣ ደሓር ግና ንኸይኣምንሲ ክኽልክሎ ደልዩ። ኣንታ ጸላኢ ኩሉ ጽድቂ ዝኾንካ ኢሉ ገኒሕዎ። እስኪ ንግናሓዮ ነቲ ክፉእ ኣብ ልዕሊኦም ዘጽለለሎም ዘበለ፣ ንኸይኣምኑ ልቦም ዘትሮም ዘበለ፣ ንኸይምለሱ ንኸይሓውዩ ልቦም ዘጸልምት ዘበለ ኣጋንንታዊ ስራሕ፣ ናይ ጥንቆላ ስራሕ፣ ናይ ኣስማተኛ ስራሕ፣ ናይ መውደቕቲ ዛዕጎል ስራሕ፣ ናይ ቆጸርቲ ኮኾብ ስራሕ፣ ናይ ድግምቲ ስራሕ መሊኡ እዩ ኣብቲ ምድሪ። ብሽም ኢየሱስ ክርስቶስ ንቕ ክብል ንእዝዝ ኣሎና። ህዝብና ዝኣሰረ ዘበለ ኩሉ ክብተኽ ንጽሊ ኣሎና። ህዝብና ዝሓለኸ ዘበለ፣ ናብ ምድሓን ከይመጹ ዝኽልክሎም ዘበለ፣ በዛ ሰዓት እዚኣ ወእግዚኣብሔር ኣምላኽ ካብቲ ዝኣስሮም ዘበለ ሓራ ክኾነሎም ንጽሊ ኣሎና። ወዲ ሓራ እንተ ኣውጽኣኩምሲ ውጹኣት ሓራ ኢኹም ተጻሒፉ ኣሎ እሞ፣ ብሽም ኢየሱስ ክርስቶስ እቲ ምውጻእ ሓራ በቲ ሓራ ዘውጽእ ወዲ ኣምላኽ እዩ እሞ፣ ሎሚ ንወድኻ ክንሰብኮ ደግፈና። ንሱ ወዲ ኣምላኽ ከም ዝኾነ ክንሰብኽ ደግፈና። ንሱ ወዲ ሰብ ከም ዝኾነ ክንሰብኽ ደግፈና። ንሱ ብሰሪ ሓጢኣት ሰብ ከም ዝሞተ ክንሰብኽ ደግፈና። ንሱ ካብ ምዉታን ከም ዝተንስአ ንጽድቂ ነፍሲ ወከፍ ጽድቂ ምእንቲ ክንረክብ ነዚ ክንሰብኽ ክንድግፈና ብሽም ኢየሱስ ክርስቶስ እጽሊ ኣለኹ። ወኣምላኽ ዙርያና ዘለዉ ኩሎም ብኣና ምእንቲ ክትንከፉ እግዚኣብሔር ንዓና ተንክፈና። ምትንካፍሲ ብኣና ጀምር ወእግዚኣብሔር። ከምቲ ጳውሎስ ቅንእሲ ኣለዎም ሓልፈሎም እየ ከም ዝበለ፣ ብዛዕባ እቶም ብስጋ ኣዝማደይ ዘየባትኽ ስቓይ ኣለኒ ኢሉ ክርስቶስ ክፈልጡ ክሳዕ ክንዲ ዝሳቐ ዝነበረ፣ በዚ ስቓያት እዚ ባርኸና ወእግዚኣብሔር። ህዝበይ ዘይደሓነ ኢልናስ ጓሂ ክስምዓና፣ ኣቦይ ኣደይ ዘይደሓነ ኢልናስ፣ ሓፍተይ ሓወይ ኢልና፣ ደቂ ዓደይ ደቂ ህዝበይ ደቂ ህዝበይ ኢልና ክንሓስብ እግዚኣብሔር እዚ ጾር እዚ ኣብ ነፍሲ ወከፍና ኣቐምጦ። እቲ ብምኻድ ዝርከብ ዘርኢ መታን ብኡ ክትባርኸና ኸኣ ወእግዚኣብሔር ንስኻ ምሳና ኢኻ እሞ ነመስግነካ ኣሎና። ወሃቢ ተስፋ ኢኻ፣ ፈጻሚ ተስፋ ኸኣ ኢኻ። ክብርን ክሳዕ መወዳእታ ዓለም ኣነ ምሳኻትኩም እየ ኢልካና። ክፉእ ክገብረኩም ዝኽእል ከኣ የለን ኢልካና ኣለኻ። ኪዱ ወንጌል ስበኹ ኢልካና ኢኻ እሞ እናኸድና ወንጌል ክንዛረብ ብሽም ኢየሱስ እዚ መዓልቲ እዚ እውን ስለ ዝተዛረብካና ክብሪ ንስምካ ይኹን። ብኢየሱስ ስም ኣሜን። እግዚኣብሔር ይመስገን፣ ጎይታ ይባረኽ። ኣብ መወዳእታ ኢና ኣይንውፃእ፣ ኣብ ግዜና ኢና ዘለና፣ ቅድሚ ግዜና ኢና ወዲና። ኩላትና ግን ኣብ መንፈስ ጸሎት ንኹን እሞ እግዚኣብሔር ይባረኽ። ጎይታ በዚ መዓልቲ እዚ ዘገርም ነገር ወሲኹ ኣብ ልብና ቃሉ ኣምፂእልና ኣሎ። እግዚኣብሔር ይመስገን። በቃ ሓንቲ ጸሎት ክንጽሊ ስለ ዝደለኹ እግዚኣብሔር ይመስገን። ከምዚ ኢልና ክንጽሊ ኢና። ጎይታ ናይ ወንጌል ቅንኣተይ ሓድስ በሎ። እግዚኣብሔር ይባረኽ። ኣእዳውና እሞ ይለዓል። የማናይ ኢድኩም ኩልኹም ኣልዕሉ እጆኹም። ናይ ወንጌል ቅንኣተይ ጎይታ ኣለዓዕል በሎ። በቃ ኣዝ ኢፍ ሰብ ይጠፍእ ከም ዘየለ ስቕ ኢለ ክኣቱ ክወፅእ ምንም መቐረት ዘይብሉ ንሰብ ክኸውን ምንም በቃ ኦኬ፣ በሉ እታ ዓንቲ ወይ ዝፈራሕናያ ንሳ ኮይና ኣላ። ፓስተር ሙሴ ኣጠንቂቕና ነይሩ፣ ግና ዘይሰማዕኹም ሰባት ኣለኹም ማለት እዩ። ቶዮታ መኪና CPK 0747 ናትካ ዝኾነት ሰብ ምሉቕ ኢልካ ከይድካ እዛ መኪናኻ ኣዕርያ። ጎይታ ባርካ። ቶዮታ CPK 0747። ጎይታ ይባርኩም። ንጸሊ ኩላትና። ሕጂ በቃ ኣብዛ ምድሪ እዚኣ እዚ ጨውን ብርሃንን ክትኮን ጎይታ ኣምፂእና እዩ። ኣሜን ዶ ክሰምዕ? ንደቂ ህዝብና ጥራይ ዘይኮነ ከማነ ብቐረባ ጀሚርና ንፀዓዱ፣ ንላቲን፣ ንኣፍሪቃውያን፣ ንኤዥያውያን፣ ንኩሎም እግዚኣብሔር ይባረኽ። You are a blessing for them። እግዚኣብሔር ይባረኽ። ናይ ምድሓኖም ምኽንያት ንስኻ ኢኻ። ናይ ምድሓኖም ምኽንያት ኣነ እየ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ጎይታ ናይ ወንጌል ቅንኣተይ ኣለዓዕል በሎ። ሃሌሉያ። ናይ ወንጌል ቅንኣተይ ኣለዓዕለለይ ጎይታ። ስቕ ኢለ ፓሲቭ ዓይነት ሰብ ክኸውን ጎይታ። ምንም በቃ ዘይገብር፣ ምንም ዘይገብር፣ ይኣቱ ይወፅእ ይበልዕ ይደቅስ ይትስእ ዓይነት ሰብ ካብ ምዃን ኣድሕነኒ እሞ ናይ ወንጌል ህይወተይ ኣለዓዕሎ። ናይ ወንጌል ቅንኣተይ ዝሞተ እግዚኣብሔር፣ ዝደኸመ ነገር እግዚኣብሔር ኣቦየ፣ ኣፈይ ምኽፋት ዝኣበየኒ ነገራት በቃ ኣብቲ ካልእ ጥራይ ከተኩር ነገረይ ዝተወስደ ሎሚ ቅንኣተይ ኣለዓዕል ብሎ ጸልዩ። ጎይታ ይባረኩም። ጸልዩ። ሃሌሉያ። ኣብ ጥቓይ ዘሎ ሰብ ክነግሮ፣ በቃ ጎይታ ርድኣኒ በሎ፣ ኣለዓዕለኒ በሎ፣ ኣለዓዕለኒ። ሃሌሉያ። እግዚኣብሔር ኣቦ ብኢየሱስ ክርስቶስ ስም፣ ብኢየሱስ ስም ቅንኣትና ይለዓዓል ጎይታ። ቅንኣት ኣለዓዕል እግዚኣብሔር። ብዛዕባ ዝጠፍኡ ቅንኣት ኣለዓዕል። ብዛዕባ ቤተሰብና ቅንኣት ኣለዓዕል። ብዛዕባ ኣብዛ ከተማ ዘለዉ ሰባት ቅንኣት ኣለዓዕል። እግዚኣብሔር ኣቦ ብዛዕባ ደቂ ጓል ህዝብና ቅንኣት ኣለዓዕል። ስለ ዝጠፍኡ ነብሳት ግዲ ክብለና እግዚኣብሔር። ግዲ፣ ግዲ፣ ግዲ ክብለና እግዚኣብሔር ኣቦ። ብኢየሱስ ክርስቶስ ስም እግዚኣብሔር ኣቦ ቅንኣት ኣለዓዕለና እግዚኣብሔር። ቅንኣት ኣለዓዕል እግዚኣብሔር ኣቦ። ዘየባትኽ ስቓይ ኣብ ልብና ኣእትወልና እግዚኣብሔር። ዘየባትኽ ቃንዛ ኣብ ህይወትና ኣእቱ እግዚኣብሔር ኣቦ። ዘየደቅስ እግዚኣብሔር ኣቦ ቅንኣት ኣብ ህይወትና ኣለዓዕል። ጎይታ ይባረኽ። ጳውሎስ ከምኡ ኢሉ፣ "ዘየባትኽ ስቓይ ኣለኒ" ኢሉ። ዘየባትኽ ስቓይ ኣለኒ። በቃ እዚ ስቓይ እዚ ሎማዓንቲ ይርከበና። ብዛዕባ ዝጠፍኡ ነፍሳት እዚ ስቓይ እዚ ሎማዓንቲ ኣብ ልብና ይእተወና። ብዛዕባ ኣዴና ይእተወና። ብዛዕባ ኣቦና ይእተወና። ብዛዕባ ሓው ሓብትና ይእተወና። ብዛዕባ ሓትንና ሓወቦና ይእተወና። ብዛዕባ ኣኮና ኣሞና ይእተወና። ብዛዕባ ጎረባብትና ይእተወና። ብዛዕባ ኩሎም ደቂ ጓል ህዝብና ይእተወና። ብዛዕባ ኩሎም ጸዓዱ ይእተወና። ዘየባትኽ ስቓይ ይእተወና። ሃሌሉያ። እግዚኣብሔር ኣቦ፣ እግዚኣብሔር ኣቦ ንጸሊ ኣለና ብኢየሱስ ክርስቶስ። እዚ ይኹን ሎማዓንቲ፣ እዚ ይኹን ሎማዓንቲ። በዚ ዝመሃርካና ናይ ወንጌል ቅንያት ጎይታ ሎሚ ምትሳእ ይኹን ጎይታ፣ ቅንኣት ምልዕዓል ይኹን ጎይታ። ሃሌሉያ። እግዚኣብሔር ይመስገን። ኢየሱስ ጎይታ እዩ። ዝረዳእ ኣቦ ድማ ኣለና። ኣሜን ዶ? ጎይታ ስቕ ኢሉ ቃላቱ እንታይ ኣይገበረና? ኣየስምዓና። እንታይ ደኣ በዚ ነገር እዚ ክንትንስእ ስለ ዝደለየና እዩ። ጎይታ ይባረኽ። ኣፍና ክንከፍት ኢና። ጎይታ ድማ ብኣና ክሰርሕ። ኣሜን ዶ? ከም ሰብ ክድሕን ገይሩ ክትርኢ ዘሐጉስ ነገር የለን መቸም። ሰብ ኮንቨርት ክኸውን ጎይታ ክቕበል ከሎ፣ መስኪርካሉ ክድሕን ከሎ፣ ካብዚ ዝዓቢ ነገር እንታይ ኣሎ ብሩኻት ኣሕዋተይ? ኢየሱስ ጎይታ እዩ። ሓደ ግዜ ከምዚ ኮይኑ በዓል ፓስተር ሙሴ ብዙሕ ግዜ ቃል ኣምላኽ ዝነግርዋ ሰበይቲ ኣብዛ ዓዲ ነይራ። ድሓር ሓደ ግዜ ኣብ ሬድ ዲር ጌሽና ምስ ወዓልና ንትሬኒንግ ክንምለስ ከለና ሙሴ ከምዚ ኢሉኒ፣ ፓስተር ሙሴ በረኸት ኢሉኒ፣ ኣብዚ ኣላ ሓንቲ ንጽልየላ ዝነበረት ነፍሲ እሞ እስኪ ሎማዓንቲ ከኣ ምሳና ንዓናይ እሞ ቃል ወንጌል ከኣ ንስኻ ከተስምዓ ብወገንካ ኢሉኒ። ሕራይ ኢለዮ። ከይድና ኣብዚ ሂድን ቫሊ እቲ ገዛ ከይድና ኮፍ ኢልና ማለት እዩ። በቃ ንሕና ነጊርና ቅድሚ ሕጂ ሰሚዕኽና ኢኺ። እዚ ኸኣ ፓስተር በረኸት እዩ ዝበሃል ኣይትፈልጥዮን ትኾኒ። ደጊሙ ግን ቃል እግዚኣብሔር ከስምዓኪ ኢልዋ። ሕራይ ኢላ። 15 ሚኒት ትኸውን እያ። ቃል እግዚኣብሔር ንግር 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 ኣቢልናያ። ጎይታ ሎማዓንቲ ዶ ትቕበሊ ኢልናያ። እቕበል ኢላትና። ኣብ ማእኸል ቤታ ተንበርኪኻ ጎይታ ተቐቢላ። ትፈልጡ ዲኹም? ጎይታ ተቐቢላ ቸርች ክትከይድ ጀሚራ። ብዙሕ ለውጢ ኣብ ህይወታ ኮይኑ ኣብ ሓፂር ግዜ፣ ኣብ ሓፂር ግዜ ኣብታ ጎይታ ተቐበለትላ መዓልቲ ኣብዛ ዓዲ ወዳ ቀቲልዋ ሞይታ ማለት እዩ። ከምኡ ነገር ነይርዋ እዩ፣ ብዙሕ ሽግር ነይርዋ እዩ እቲ ናይ ስድራ ነገር። ግን ጎይታ ተቐቢላ ግን ናብ ዓዲ ዘለኣለም ከይዳ። ኧረ ኣሜን ክሰምዕ ደስ ኣይብልን ኣየሐጉስን እዚ? ብጣዕሚ ኣነ ካብቲ ዝሕጉሰ ነገር ተደኣ ኣሎ ሰብ ጎይታ ክቕበል ከሎ። በቃ ሰብ ጎይታ ተተቐቢሉ ካብ ዝዓቢ ተኣምራት እኮ የልቦን። ጎይታ ይባረኽ። ስለዚ እግዚኣብሔር ይመስገን ሎሚ ትምስክረሉ ሰብ ናብ ጎይታ ተምጽኦ ምናልባት ጽባሕ ንግሆ መወዳእታ መዓልቲ ናይዛ ምድሪ እዚኣ ምንባሩ ክትከውን ትኽእል እያ። ስለዚ ኣብ ጥቓኻ ኩሉ ግዜ ሰብ ክትርኢ ከለኻ ስቕ ኣይትበል፣ ስቕ ኣይትበል። ጎይታ ይባረኽ። ቃል እግዚኣብሔር ተዛረብ፣ ቅንኣትካ ይለዓዓል። ንምኽንያት ኢኻ ኣብዚ ዘለኻ፣ ንምኽንያት ኢኻ ኣብዚ ዘለኻ። በቃ ንምኽንያት እየ ኣብዚ ዘለኹ። ሎሚ ብኢየሱስ ስም ናይ ወንጌል ቅንኣት ይለዓዓል። ዘየባትኽ ስቕቓይ ኣብ ልብና ይእተወና። ሃሌሉያ። ምስ ፓስተር ሙሴ ኣመስጊና ክንውድእ ኢና። ጎይታ ይባረክ። እግዚኣብሔር ይመስገን። እስከ ኢድና ንዘርግሕ እሞ ንመወዳእታ ነዚ ጎይታ እዚ ንባርኮ ነመስግኖ። እግዚኣብሔር ይባረክ። ሃሌሉያ። መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን፣ ኣዚና ሰፊና፣ ምድሪ ክንወርሳ ኢና፣ እሰዮ ራኢና እምነትና። መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን፣ ኣዚና ሰሲና፣ ምድሪ ክንወርሳ ኢና፣ እሰዮ ራኢና እምነትና። መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን፣ ኣዚና ሰሲና፣ ምድሪ ክንወርሳ ኢና፣ እሰዮ ራኢና እምነትና። መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን፣ ኣዚና ሰሲና፣ ምድሪ ክንወርሳ ኢና፣ እሰዮ ራኢና። መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን፣ ኣዚና ሰሲና፣ ምድሪ ክንወርሳ ኢና፣ እሰዮ ራኢና። መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን፣ ኣዚና ሰሲና፣ ምድሪ ክንወርሳ ኢና፣ እሰዮ ራኢና እምነትና። መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን፣ ኣዚና ሰሲና፣ ምድሪ ክንወርሳ ኢና፣ እሰዮ ራኢና እምነትና። ኣምላኬ ለማንከ ትጻድቅ እግዚአብሔር ወይ ስለው አቤት የሚለኝ ሰምቶ የሚመልስ አምላክ ነው ያለኝ። ሥጋዬን እንደና አምላኬ ለማግኘት እግዚአብሔር ወይ ስለው አቤት የሚለኝ ሰምቶ የሚመልስ አምላክ ነው ያለኝ። የሚሰማ የሚመልስ የሚሰማ የሚመልስ የኛ እግዚአብሔር የሚሰማ የሚመልስ። ሥጋዬን ይተናል አምላኬ ለማግኘት ብዙ አልቸገርም። እግዚአብሔር ወይ ስለው አቤት የሚለኝ ሰምቶ የሚመልስ አምላክ ነው። ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ፣ ዝገብር ኣምላኽ ዘመን፣ ዝገብር ኣምላኽ፣ ከም ቃሉ እስኪ በልዎ ወይ፣ ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ፣ ዝገብር ወይ፣ ኣምላኽ ዘመን፣ ዝገብር ኣምላኽ ዘመን። እግዚአብሔር ኣይሕሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ከይሕሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ዝኣተዎ ኪዳን ፈጺሙ ዘይረስዕ፣ ዝተዛረቦ ድማ ፈጺሙ ዘይጠልም። እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እወ፣ እሙን እዩ ዘለዓለም፣ እሙን እዩ ዘለዓለም። እግዚአብሔር በልዎ እወ፣ እግዚአብሔር ከይሕሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ከይሕሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ዝኣተዎ ኪዳን ፈጺሙ ዘይጠልም፣ ፈጺሙ ዘይጠልም። እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ፣ እሙን እዩ ዘለዓለም፣ እሙን እዩ ዘለዓለም። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ፣ ኣምላኽ ዘመን፣ ኣምላኽ ዘመን። እግዚአብሔር፣ እግዚአብሔር ከይሕሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ከይሕሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ዝኣተዎ ኪዳን ፈጺሙ ዘይጠልም፣ ዝኣተዎ ተስፋ ፈጺሙ ዘይረስዕ። እሙን እዩ ዘለዓለም፣ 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 እሙን እዩ ዘለዓለም። ዘለኣለም፣ እሙን እዩ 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 ዘለኣለም። ሃሌሉያ። እሙን እዩ ዘለኣለም። ቅዱስ ኣቦ፣ ብጎይታ ብክርስቶስ ኢየሱስ ስም ነመስግነካ ኣሎና። ስለ ዝነበረና እግዚኣብሔር ኣቦዬ ቅንያት ኩሉ ክብሪ ንህበካ ኣሎና። በዘን ቅንያት ብመንፈስካ ብህያው ቃልካ ጌርካ እግዚኣብሔር ኣቦዬ ክተዕጠቐና፣ ክትዛረበና፣ ንውሽጥና እግዚኣብሔር ኣቦዬ ብሓይልኻ ክትመልኦን ክተበርትኣናን ስለ ዝፈተኻ ነመስግነካ ኣሎና። ጎይታ፣ እቲ ዝተዋህበና ዕዮ ስራሕ ኣዘኻኺርካና ኢኻ እሞ እግዚኣብሔር ኣምላኸይ ተልእኾና ከም እንደገና ዘኪርካና ኢኻ እሞ በኢየሱስ ስም ነመስግነካ ኣሎና። ትሕዝቶ፣ ኮንቴንት ናይቲ መልእኽትና ብዛዕባ ክርስቶስ ኢየሱስ ወዲ ኣምላኽ፣ ንሱ ስለ ሓጢኣት ወዲ ሰባት ከም ዝሞተ፣ ድማ ስለ ጽድቅና ከም ዝተንስአ ንኹሉ ሰብ ክነበስር እግዚኣብሔር ኣምላኸይ ክንእውጅ፣ ኣፍና ክኽፈት፣ ክንነግር፣ የእጋርና ክኸይድ በኢየሱስ ክርስቶስ ስም እግዚኣብሔር ኣቦይ ዘኪርካና ኢኻ፣ ተዛሪብካና ኢኻ፣ ምሂርካና ኢኻ። እዚ ቃል እዚ በኢየሱስ ክርስቶስ ስም እግዚኣብሔር ኣምላኸይ ህይወት ድማ ክኸውን፣ ከምቲ እግዚኣብሔር ኣቦይ ዝመደብካና፣ ዝተዛረብካና፣ ዝመሃርካና፣ ከምኡ በኢየሱስ ስም ክንከይድ ደግፈና። ጎይታ፣ ከይመጹና ንሶም ጥፉኣት እዮም፣ ከይመጹና ምዉታት እዮም፣ ከይመጹና እግዚኣብሔር ኣምላኸይ እውራት እዮም። ንሕና ግና እግዚኣብሔር ኣምላኸይ ንዝጠፍኡ ንምምላስ ክንከይድ፣ ንምዉታት ንምቕስቃስ ብቅዱስ ቃልካ ክንከይድ፣ ክንዛረብ፣ መንገዲ ንዝጠፍኦም፣ ድንግርግር ንዝበሉ እግዚኣብሔር ኣቦይ፣ ዱር ናይ ካልጋሪ ዝወሓጦም በኢየሱስ ክርስቶስ ስም ናብ ሓቅኻ፣ ናብ ጽድቅኻ ክንመልሶም መታን በኢየሱስ ስም የእጋርና ይንቀሳቐሳ፣ ኣንደበት ነፍሲ ወከፍና ይከፈታ። በኢየሱስ ክርስቶስ ስም እግዚኣብሔር ኣምላኸይ ርድኣና። ከም ምስማዕ ሰሚዕና እግዚኣብሔር ኣምላኸይ ዝፈስስ ዝሓልፍ ቃል ደይኮነስ፣ ኣብ ህይወት ትግበር እግዚኣብሔር ኣቦይ ንንቀሳቐሰሉ፣ ንሰርሓሉ፣ ነፍርየሉ በኢየሱስ ስም ይኹነልና። ጎይታ፣ ቃልካ ተዓጢቕና፣ ቃልካ መሊእና፣ ብመንፈስ እናተመራሕና፣ በኢየሱስ ክርስቶስ ስም ኣብዚ ጸልማት እግዚኣብሔር ኣምላኸይ ዓለም ብርሃን ሒዝና በኢየሱስ ክርስቶስ ስም ክንወጽእ እግዚኣብሔር ኣምላኸይ በኢየሱስ ክርስቶስ ስም ስለ ትረድኣና ነመስግነካ ኣሎና። ካብ ቤትና፣ ካብ ቤተሰብና፣ ካብ ጎረቤትና፣ እግዚኣብሔር ካብዛ ከተማ እዚኣ ጀሚርና እግዚኣብሔር ንኹሉ ህዝቢ፣ ንኹሉ ዓለም በኢየሱስ ክርስቶስ ስም ብስራት ናይ ወንጌል ክንነግር በኢየሱስ ስም ስለ ትረድኣና ነመስግነካ ኣሎና። ጎይታ፣ እዚ ቃል እዚ እግዚኣብሔር ኣምላኸይ ኣብ ነፍሲ ወከፍና ስለ ዝፈሪ፣ 100 ስለ ዝፈሪ፣ እግዚኣብሔር ኣምላኸይ ኣብዘን ዝቕጽሉ መዓልታት፣ ሰሙናት እግዚኣብሔር ኣምላኸይ በኢየሱስ ስም እጽሊ ኣለኹ፣ ንነፍሲ ወከፍና ፍረ ክትበና፣ ነፍሳት ክትበና በኢየሱስ ስም ንጽሊ ኣሎና። ጎይታ ርድኣና፣ ክንብርከክ፣ ክንጽሊ፣ እግዚኣብሔር ኣምላኸይ ክንማልድ፣ እግዚኣብሔር ጸልማት በኢየሱስ ስም ክንገፍፍ፣ ማእሰርትታት ዘበለ ኩሉ ክሰባበር፣ በኢየሱስ ስም ክበጣጠስ መታ፣ በኢየሱስ ስም ክንተግህ ርድኣና። ኬድካ ንምምንዛእ፣ ንምንጋር ድማ እግዚኣብሔር ኣምላኸይ በኢየሱስ ስም ኣይንስነፍ። ጎይታ ነመስግነካ ኣሎና። ስለ ባርያኻ ፓስተር ጎይትኦም ደጊምና ነኽብረካ ኣሎና። ንባርኾ ኣሎና። በኢየሱስ ክርስቶስ ስም መመሊሱ ብጸጋ በኢየሱስ ስም ይእበ። መመሊሱ እግዚኣብሔር ኣምላኸይ ናብ ዘይደየቦ በረኽትታት ይደይብ። ቤቱ፣ ደቁ፣ ህይወቱ ኩሉ በኢየሱስ ስም ዝተባረኸ ይኹን። መንገዱ ኩሉ በኢየሱስ ስም፣ በኢየሱስ ስም ብኣኻ ዝተመድመደ ይኹን። ንስኻ ቀቅድሚኡ ኩሉ ኢየሱስ ስም ክትከደሉ ንጽሊ። እግዚኣብሔር በኢየሱስ ስም ክትረድኦ፣ ብየማኑ ክትሕዞ፣ ናብቲ ክብርኻ ድማ ክተእትዎ በኢየሱስ ስም ንጽሊ። ንባርኾ ኣለና ሎሚ። ካብ ቤትካ ብስምካ በኢየሱስ ስም ብሩኽ ይኹን። ዘመኑ ኩሉ ይባረኽ። ንብዙሓት እጅ እውን ይጥቀም። ብዙሕ ተጠቂምካሉ ኢኻ። እግዚኣብሔር ኣምላኸይ ዝተረፈ ዘመኑ ድማ እግዚኣብሔር ኣምላኸይ ካብቲ ቅድሚ ሕጂ ዘገልገሎ ንላዕሊ ብዝበለጸ እግዚኣብሔር ኣምላኸይ በኢየሱስ ስም የገልግልካ። ብዝበለጸ በኢየሱስ ስም ንስኻ ግለጾ። ኩሉ ክብሪ፣ ኩሉ ምስጋና ንኣኻ ይኹን። ምሸትና፣ ለይትና ኩሉ ንስኻ ተረከብ። ብህልሚ፣ ብቃልካ፣ ብመንፈስካ ተዛረበና። ዝሰማዕናዮ ቃል ክነስተንትን፣ ኣብ ልብና ክንዓቑሮ ደግፈና። ክብሪ ንኣኻ ይኹን፣ በኢየሱስ ስም ኣሜን። الله أخباركم؟